ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ናብ ጫካ በል ጎደሎ፣ ናብ ጸርካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናዶም ናቕፋ ሕጂ ናበይ ኣሎ፣ ናዶም ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ፣ ይከኣሎ። ድምፂ እልልታ ይበስዕ ኣሎ፣ ሓይሊ መግዛእቲ ይበስዕ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት መርሓባ ብክ ሮዌል ይሕደጎ። ጳውሎስ ኣብርሃም። ሰላም፣ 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 ሰላም። ኩሉ ብኢድካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ ንቁጡብ መጥቃዕቲ ንግብግብ፣ ምጭራስ ፍጻመ ዘየላዝብ፣ ይከኣሎ ከደብ ዘበዘብ፣ ይከኣሎ ከደብ ዘበዘብ፣ ሓመድ ድቤ ናደው ንኸርክብ ይከኣሎ፣ ሓመድ ድቤ ናደው ንኸርክብ ይከኣሎ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ድምባ፣ ዕርዲ ቴስታ ዘንቆልቁል ንሩባ፣ በርከት ናሮ ረኺበን ጸበባ፣ ርኩት በለን መሬት ምስ ተኸባ፣ ተኸብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይግስቕ ኣሎ፣ ይፍኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ፋና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ። ወዲ ሃዘሞ። ኣንታ ቆፍጣፍ ወድዛ። መርሓባ ብክ ሚሊ ዝባብ። ሰላም ኩልኩም እቶም ሕጂ ትኣትዉ ዘለኹም መርሓባ። ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ። ኣዋት ኤሪትሪያ። ኮኸብ ምድረ ሰማይ፣ ስዩም ኣበልካዮም ዛህላይ ማህላይ። ኤልሳ እስጢፋኖስ። ሲኖም ቀባራይ፣ መሲዎም ዶ ዓሪብዎም ጸሓይ? መሲዎም ዶ ዓሪብዎም ጸሓይ? ከምዚ ሕጂ ደልዩ በጻሓይ ይከኣሎ። ከምዚ ሕጂ ደልዩ በጻሓይ ይከኣሎ። ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይግስቕ ኣሎ፣ ይፍኮብ ኣሎ። ባልኪሎ። ሃየ መንእሰይ ኣርክቦ ጅግና። የዕብዮ ተኽለ። ባና ናጽነት። ተኽሊኬል። ወሊዑ ፋና። ባና ናጽነት። ዮርዳኖስ ስምዖን። ወሊዑ ፋና። ባና ናጽነት። ኤማን ተኽለ። ወሊዑ ፋና። ግደፍዮም ኢለ ሓንሳብ ክኖሮ እየ። ንኺድ ንኺድ፣ ሳኒ ሳኒ። ደሽኪ፣ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ከመይ ውዒልኩም፣ ከመይ ኣምሲኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ናይ ትማሊ መቐጸልታ ካልኣይ ክፋል እዩ። ናይ ትማሊ ኣርእስትና ከምቲ ፖስት ገይረያ ዘለኹ ንሎሚ እውን ክደግመልኩም ማለት እዩ። ነብስኻ ንምምሕያሽ ደኣ ጸዓር እምበር ልዕሊ ንነብስኻ ክትከውን ኣይትፈትን ወይ ከኣ ንምፍታን ብላሽ እዩ ዝብል ኣርእስትና እዩ ካልኣይ ክፋል ሎሚ ምሸት። ትማሊ ምናልባት ኣብዚ ደምሰኹም ኣብዚ ተመክሮ ዘለኩም ወይ ተመክሮ ዘለከን ኣብዚ ሓሳብኩም ክትገልጹ ትደልዩ ወልካም ከምቲ ልሙድ ሃይ በሉኒ ኢኹም ኣብቲ ኢንባክስ ናተይ ማለት እዩ። ስለዚ ሰናይ ምክትታል ግበረልና። ናይ ሎሚ ምሸት ኣርእስትና ቁሩብ ድንጉይ ኢለ ኣትየ። ስለዚ ኣብዚኣ ኣተኲርና ክነምሲ ኢና፣ ካልኣይ ክፋል መዛዘሚ ክንገብረላ ስለ ዘለና። ኣራይ። Pepsi Max, maximaler Geschmack, Zero Zucker. Taste Challenge Winner 2009. ሕቖ ከውሒ ኣባ ጉብየ ልቢ ዕብዩ። ሰላም፣ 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 ኩሎም፣ ኩሎም። ከም ትኣትዉ። እብይዎ ኣይኮነን። እንዳ ሃዞሞ ሓንሳብ ክትመሃር ኣለካ። ልቢ ዕብዩ። ኣንታ ወድዛ ጠንቋሊት ዓጋመ። እማ ያዕቆብ። መዝግብ ሰዓት እየን። ኮሪዕካ ተኹርዕ ወዲ ሳዋ። ሳመር ዛንቲትካ ስረፍዋ። ዮም ቱራኻስ ሕጂ ይፍለጥዋ። ሰንታ ዓጋመ። ዮም ቱራኻስ ሕጂ ይፍለጥዋ። ኣይተናሕስየሎም ይስበብዋ፣ ኣይተናሕስየሎም ይስበብዋ፣ ኣይተናሕስየሎም ወይ ይስበብዋ። ማይዶ ጸባ ኣብሎም ፍለጦም። ፈኸራ እምበር ነገር ዘይብሎም። ፈኸራ እምበር ነገር ዘይብሎም። ስዩም ክሳብ ዝብሉ ጎይተቶም ስዩም ክሳብ ዛኬ። ሰላም፣ ሰላም፣ ሰላም። መብሬ። ኩላኹም ሰላም። ኣንታ ዓብዪ መምህር ዘይሽበር፣ ኣንታ ዓብዪ መምህር ዘይሽበር፣ ወ ገዲም ተጋዳላይ ረጒድ ገበር። ኣለኻ ዶ ኣለኻስ ቅንብር፣ ንስኻ ዘይብሉስ ኣይንበር። ክዳን ከዲንካልና ነዛ ሃገር፣ ክዳን ከዲንካልና ነዛ ሃገር። እወ፣ እወ፣ ክዳን ከዲንካልና ነዛ ሃገር። ሁሌ ሰላም፣ ሰላም። ሽርክነት፣ ሽርሒ ጉርሒ፣ ጉራ ካሕዲ፣ ረኣዮ በለ፣ እንተኾይኑ መፍትሒ፣ ዝገባብ። ሕቖ ከውሒ ኣባ ጎብየ ልቢ ዕብዮ ኲናት ዓበየ። ሰብ እንዲኻ ስኻ ወዲ ኣብርሃ ንዓንደ ምጻእ። በየን ከም ዝጉየ መሽባት። ልቢ ዕብዮ ኲናት ዓበየ። ሕራይ ኣብቲ ኢንባክስ ክንኣቱ ምናልባት ቅር ዝበለ ግዜ እዩ ዝህልወና። መዛዘሚ ካልኣይ ክፋል እዩ ኣይተትብሉኒ ጽቡቕ ነይሩ። ብዝኾነ ምናልባት መዛዘሚ ክንገብረላ እቲ ርእስቲ እውን ትማሊ ብዙሕ ተዛሪብናሉ ኢና፣ ኣብኡ እንተትህቡኒ ጽቡቕ ነይሩ። ሕራይ ሓንሳእ ክሰምዑ ስለ ዝደለኹዎም እዮም እቶም በዓል ሃዘሞ፣ ወዲ ሃዘሞ ሓንሳእ ንዓጋመ ምሂርካ ምስዳዱ ጽቡቕ እዩ። ሕራይ ናይ ሎም ምሸት ትማሊ ምናልባት ኣብ ትማሊ ምሸት ዘምሰናዮ ኣንፈትካ ዘይምሕላው ወይ ከዓ መምጽኢኻ ዕላማ ዘይምፍላጥ፣ ዕላማታትካ መምጽኢኻ ስሒትካ፣ ትርጉም ስደትካ ዘይምልላይ ወይ መሰደዲኻ ካብ ገዛኻ መውጽኢኻ ዘይምፍላጥ፣ ኣብቲ ዝነበርካዮ ስፍራ ጀጋኑ ከም ክብረት ነቲ ክብረት ራሕሪሑ ወይ ከዓ ካብቲ ክብረት ወፂኡ ኣብ በጋሚንዶ ግዳም ሓደር ምስ ተጓሓፈ ከም ክቡር ገይሮም ዝሓስብዎ፣ ነቲ ኣብ ውሽጢ ኤርትራ ዘሎ ከዓ ኣብ ሽኦል ኣሎ ኢሎም ዝጉስጉሱ እቶም ትማሊ፣ ወይ ብቕትማሊ ዝገለጽናዮም በጋሚንዶ ወይ ከዓ ግዳም ሓደር ንበሎም ብደንበ ደንበ ዕንክሊል ዝፍለጡ፣ ንሕና ጀነራላት ኢና ዶክተራት ኢና ዝብሉ፣ ኣብ ህዝቢ ኤርትራ ዘሎ ሓሪሙ ኣሎ፣ ህዝቢ ኤርትራ ተጨቂኑ ኣሎ፣ ካብ መንግስቲ ኤርትራ ሲ መንግስቲ ትግራይ ይሕሾ፣ መንግስቲ ትግራይ ደኣ ደይ ገንዘቡ ጥራይ እዩ ዝዘምት፣ ደይ ይቐትሎም ጥራይ፣ ደይ ይሓርዶም እምበሪ ነታ መሬት እኳ ዘይተቋጻጸራ ዝዓይነቱ ዘረባ ኣሎ። ምኽንያቱ ካብ ህዝቢ ትግራይ ንላዕሊ ህዝቢ ኤርትራ ጸላኢ ኣለኒ ዝብል ተኸሎ ትግራዋይ ጥራይ ማለት እዩ። ስለዚ ኣብዚ ምናልባት ኣተኲርና ኢና ንምሸት መዛዘሚ ክንገብረሉ። እዚ ናይ ትማሊ ዝነበረ ኣርእስትና፣ ምናልባት መንእሰያት ሃይ እንተትብሉኒ ጽቡቕ ነይሩ። እዚ መንእሰያት ብፍላይ እዞም ኣብዚ መጺና ዘለና መንእሰያት ብፍላይ ኣብ ዕንክሊል ዓለም ንሕልፎ ዘለና ህይወትና ጸሓይና ኣጥፊእና፣ ጸሓይ እንዳማትና ክንደሊ ኮለል ንብል፣ ጸሓይና ዘይፈለጥና፣ ህይወትና ዘይፈለጥና፣ ብዛዕባ ኣብ ኤርትራ ዘሎ ህይወት፣ ብዛዕባ ኣብ ኤርትራ ዘሎ መንግስቲ፣ ብዛዕባ ኣብ ኤርትራ ዘሎ ሽግር፣ ሽግርካ ከይፈለጥካ ሽግር ናይ ካልእ ምዝራብ ሕጂ እንታይ እዩ? ኩሉ ግዜ ከምቲ ርእስትና ማለት እዩ። ህይወትካ ንምምሕያሽ ደኣ ክትጽዕር ኣለካ እምበር፣ ልዕሊ ህይወትካ ሓላይ ህዝብን ሃገርን ምምሳል፣ እዚ ናይ ኣእምሮኻ ምስሓት እዩ ትማሊ ኢልናዮ ነይርና። ሕጂ እውን ምናልባት ንዑ ኢና መዛዘሚ ክንገብረሉ። እዚ ኩሉ መንእሰይ ወፂኡ ዘሎ ኣብዚ፣ ምናልባት ሕጂ ወፂኡ ዘሎ መንእሰይ ቀሊል መንእሰይ ኣይኮነን። ከምዚ ኦባማ ዝበሎ፣ ዝኾነ ኤርትራዊ ይኹን ሰሜናዊ፣ ወዲ ሰሜን ኮርያ ጥራይ ኣብ ካልኣይ ሃገር ይውፃእ እዩ። ካብኡ ባዕልና ኣለናዮ። እንድሕር ትዝክርዎ ኮንኩም ማለት እዩ። ኣብ ኢትዮጵያ ወፂኡ ህዝቢ ኤርትራ ቁሊሕ ኢልዎ ኦባማ። ኣብ ሱዳን ወፂኡ ህዝቢ ኤርትራ ቁሊሕ ኢልዎ። ኣብ ጅቡቲ ወፂኡ ህዝቢ ኤርትራ ቁሊሕ ኢልዎ። ቁሊሕ ዝበሎ የለን። እንታይ ዳ ጥራይ ካብቲ ሃገር ውፃእ። ንሱ ምውፃእ እዩ ዘገድሶም እምበር ምህላው ናይ ኤርትራ ዘገድሶም ኣይኮኑን። ምኽንያቱ ዕላምኦም ካልእ እዩ። ልክዕ እዚ ደንበ ዕንክሊል ንብሎ ደንበ ተቃዋሚ ከዓ እንታይ እዩ? ልክዕ ከምዚ እዮም። ኣብ ኤርትራ ጥራይ ውፃእ መንእሰይ እምበር ካብኡ ምስ ወፀ ሲ እንታይ ክኸውን ኢሎም ሓሲቦም ኣይፈልጡን እዮም። እንታይ ዳ እሳቶም ንግዲ ጥቀምሉ። ሸቃጦ እዮም ኩሎም እዚኦም ማሕበር ዕንክሊል ዝበሃሉ። ሸቃጦ እዮም። ብስሞም ይሽቅጡ፣ ብሽሞም ገንዘብ ይቕበሉ። ክንድዚ ኣባላት ተቃወምቲ ኣለውና ኢሎም ገንዘብ ይወስዱ፣ ካብኡ ኣዋፂኦም ገንዘብ ይወስዱ። ኣብ ኢትዮጵያ ምስ ከዱ ከዓ ሃገራዊ መንነት ናይ ኤርትራ ንትግራዋይ ይሸጡ። ትግራዋይ ከዓ ኣብ ኣሜሪካ፣ ካናዳ ከደሉ፣ ህዝቢ ኤርትራ ከዓ ናበይ ይሸጥዎ? ተቐንጢሎም መሊሶም ንሱዳን ይሸጥዎ። እዚኦም ሕጂ እዮም እቶም ሓለይቲ ህዝብን ሃገርን ዝመስሉ። ካብኦም ኣብ ባሕሪ ክጥሕሉ እዮም፣ ካብኦም ኣብ ሰሃራ ክሞቱ እዮም። እዚኦም ሕጂ እንተሞይቶም እንታይ ይብሉ? ብሰንኪ ህግደፍ መንእሰይና ኢሎም ከዓ ቀዳማይ ስእሊ ምዝርጋሕ ንሳቶም እዮም። ኣየኖት እዮም እቶም ብኦም ዝሸጡ ሓለይቲ ናቶም ዝመስሉ ብመልሓሶም? ሕጂ እዚኦም ኩሉ ግዜ ከምኡ ስለ ዝኾነ ሕጂ ንሕና ኩሉ ግዜ ክንሪኦ ከለና ከም ደቂ ሰባት ማለት እዩ። ንሕና ደቂ ሰባት ኢና ክንሪኦ ከለና ናበይ ገፂኡ ዝኸይድ ዘሎ እቲ ኣንፈት? ሰብ ጥራሕ ይውፅእ ኣይኮንካን ትብሎ፣ ምስ ወፀ ከበይ ከይዱ? ሕጂ ከም ሕቶ ንዕኦም እንተንሓቶም ዝምልሶ የለን። ኣብዚ ኤውሮጳ ዘሎ መንእሰይ ሓሊፍሉ፣ ኣብ ኤርትራ፣ ኣብ ኤውሮጳ መፂኡ መንእሰይ ተማሂሩ፣ ኣብ ኤርትራ መንእሰይ ዘሎ መፂኡ ኤርትራ መንእሰይ ኤርትራ ይሰርሕ ኣሎ፣ ኣሎ ዝብለኒ ሰብ ማይ ክበኽል እዩ። ክንደይ ካብ ሚእቲ እየ ግን ክሓቶ ያነ? ሓደ ክልተ የለውን፣ 10 ካብ ሚእቲ፣ 5 ካብ ሚእቲ የለውን ማለት ኣይኮነን። እቲ ዝበዝሕ 90 ካብ ሚእቲ ወይ 80 ካብ ሚእቲ መንእሰይ ግን ኣበይ ኣሎ? ኣንፈቱ ስሒቱ፣ ኮምፓሱ ኣጥፊኡ፣ ኣብ ዕንክሊል ዓለም ሕልፎ፣ ኣብ ስቕ ኢልካ ኮለል ይሕልፎ። እዚ ሕጂ ትሓዝነሉ ዶ ትሕጎሰሉ? ትሓዝነሉ እምበር። ኣብ ሳዋ ዘሎ ዝመሃር እንድሕር ትሓዝን ኮንካ ኣብዚ ዘሎ ኸ እንታይ ትገብሮ? ተስካር ትገብረሉ። ኣብዚ ዘሎ መንእሰይ ተስካር ክግበረሉ ዝግብኦ። ካብ ዝመሃር ኣብ ትምህርቲ ትረኽቦን ኢኻ። ካብ ዝሰርሕ ኣብ ስራሕ ኣይትረኽቦን ኢኻ። ካብ ሞያ ድሕዝካ ሞያ ክገብር ኣይትረኽቦን ኢኻ። ኣበይ ዳ ኣሎ? ኣብ ዕንክሊል ዓለም ሓልፍ ኣሎ። ብዛዕባ እዚኦም ክሓስቡ ነይርዎም ዶ? ጥራይ ካብ ባሕሪ ስለ ዝሰገሩ ሲ በቃ ጥራይ ይውፅኡ። ልክዕ ስራሕ ናይ ኦባማ ማለት እዩ። ኣየኖት እዮም እዚኦም ብዛዕባ ኤርትራ ሕማቕ ዝዛረቡ? ሕጂ እዚኦም ገዋኑ ንብሎም ዘለና ወይ ከዓ እዞም በጋሚን ዶ ግዳም ሓደር ንብሎም። ኩሎም እዚኦም ግዳም ሓደር እዞም ዝዛረቡ ዘለዉ ደይ ዶክተር ዶክተር እየ፣ ደይ መምህር መምህር እየ፣ ደይ ብዛዕባ ኣግኣዝያን ዝሽቅጡ፣ ብዛዕባ ኩሎም እንድሕር ርኢናዮም ሕጂ ናበይ ገፂ እዩ እቲ ዕንክሊል ዘሎ ሕጂ? ብዛዕባ እዚኦም ዝሓስብ የለን። እዞም መንእሰያት እዚኣቶም ኣበይ ይኸዱ ኣለዉ? እዚ ህዝቢ እዚስ ናበይ ገፂ ኸይድ ኣሎ? ስድራ ከም ስድራ ዋላ እቶም ዓበይቲ ንበሃል እንድሕር ሓሲብናዮ ከምቲ ትማሊ ዝበልኩኹም ሸሞንተ ደቂ እየ ኢለ ሓደ እንቋዕ ሓጎሰካ ሸሞንተ ደቅኻ፣ እዎ እንቋዕ ሓጎሰካ ሸሞንተ ደቅኻ ብሰላም እቲኻ። ኣበይ ኢኻ እቲኻዮ? ኣብ ምዕቡል እስር ቤት ኢኻ እቲኻዮ። ትምህርቲ ዘይብሉ ዓዲ፣ ስራሕ ዘይብሉ ዓዲ፣ ሞያ ዘይብሉ ዓዲ ኢኻ እቲኻዮም ደቅኻ። ሕሉፍ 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 እቲ ሞያ ጎሚስታ፣ ሞያ ኢልካ ትመሃሮ ብዛ ዓዲ ጎሚስታ። እዛ ጎማ ምንፋሕ እኮ ጎማ መኪና ምቕያር ሲ ካብ ኤርትራ ዝኹሉ ባሕርን ሰሃራን ሰጊሩ መንእሰይ ሲ ጎሚስታ ኸውን። ሕሰቡ እሞ ከም ሰብ ንሕሰብ። ካብ ኤርትራ ዝኹሉ መፂኡ እንዳ ኣረግቶት ፓምፕረስ ምቕያር እዚ ሓደ ቀድም ዓቢ ዲግሪ መዓኮር ምቕያር እዩ እዚ ሕጂ። ኣነ ነቶም ትሕቲ ዕድመ ከም ሞያ ዝወስድዎ ዘሎ እየ ዝብል ዘለኹ። ጥራይ ገንዘብ ሃለዎ። ዋሓር እንድሕር ትፀርግ ኮንካ ገንዘብ ፋኛትራ ትፀርግ ኣለኻ ማለት እዩ። ስለምንታይ ደቂ ዓዲ ዳ ብዙሕ ዕድል ዘይጥቀምሉ? ኣሰካፊ ዝኾነ ስራሕ እዩ። ሕማቕ ዝኾነ ስራሕ እዩ። መን እዩ ክሰርሖ ነዚ? ሕራይ እቶም ልዕሊ ዕድመ ዝሰርሕዎ ኸ? ልዕሊ ዕድመ ዳ ዋላ ፋኛትራ ምሕፃብ እኮ ኣብ ስራሕ ዓለም ተዋፊሩ። ትሕቲ ዕድመ ኸ እንታይ ክገብር ዝግብኦ? ትምህርቲ የለን ኢሎም ካብ ኤርትራ መፁ። ትምህርቲ ክመሃሩ ኣለዉ? የለዉ። ስራሕ ዝሰርሑ ነዚ ኸማን ደየለዉ። እዞም 3 ካብ ሚእቲ፣ 10 ካብ ሚእቲ ኢና ንብሎም። እዞም ተጠቀምቲ ናይዚ ኸማን። ኣብ ምንታይ ደኣ ኣለዉ? ስረ ምቕዳድ፣ ጨጉሪ ምልካይ ቁፅሪ፣ ሕብሪ፣ ስቑሬን ምስቋር፣ እሞ ትርጉሙ ከዓ ዘይፈልጥዎ። እንታይ ደኣ እሞ ክገብሩ? ኣብ ስራሕ ዓለም የለዉ። ካብዞም ሸሞንተ ደቀይ፣ 10 ደቀይ ደምጻኽዎምስ ኣነ ምሂረ ቆቢዕ ዘለዎ ሪኢኹም ትፈልጡ ኣብዚ ኤውሮጳ? ብባሕሪ ዝመጸ እስኪ ክምረቕ ንገሩኒ እስኪ። ብፍላይ ካብ ዓዲ እንግሊዝ ንኣሜሪካ ወጻእ ዘለኹም ኣብ ስደተኛ። ቆቢዕ ክሰቂሉ ክምረቕ ንዓይ እስኪ ስደዱለይ። ምኽንያቱ ኣይትረኽቡለይን ኢኹም። ስለዚ እንቋዕ ሓጎሰካ ሸውዓተ ደቅኻ ኢሎም እንድሕር ንሓደሲ፣ ኣነ ግን ሕማቕ ረኺብካ እየ ዝብሎ። ካብ ቀደመይ ግን ሕጂ ከይመስለኩም ኣነ ተዘሚትካ። ሸውዓተ ደቅኻ ከርተት ኢልካ ዘዕበኻዮም ኣብዚ ምጺኻ ስወኒ ተዘሚትካ። ሕማቕ ተረኺቡ ጽንዓት ይሃብካ ኢኻ ትብሎ ነዚ ኣቦ እዚ ወይ ነዛ ኣደ እዚኣ። ምናልባት፣ እዚ ስደት ነቶም ሕማቓት ሰሪሖም ዘይበልዑ ጽቡቕ እዩ። ኣብዚ መንግስቲ ስለ ዝቕልበሎም፣ በሊዖም በሊዖም ደቆም እዚ ቅልጽሞም ይዕብጡ፣ ሓጺን ኣልዕሉ ዝኸድ ክንዲ ገለ ገብሩ፣ እዚ እንታይ ገብሩ መስለኩም ሕጂ? በቃ ደቂ ይዕቢ ኣለኹ ብል። ደቅኻ ብስታላ ትዕብዮም ኣላ። ስታላን ኣብ ኦርጋኒክ ስጋ ዝበሃል ኣሎ፣ ወይ ከዓ እዚ ፌክ ስጋ ዝበሃል ኣሎ። ፌክ ስጋ እዩ ናይ ደቅኻ፣ ናይ ኩሎም። ሓንጎል ባምባ እዩ፣ ጥዕና ባምባ እዩ። ከክንዲ ገለ ጥራሕ ዝኾኑ እንድሕር ኣልዮም ኮይኖም፣ ኩሉ ግዜ ሕጂ ነዚ ናይ ሸውዓተ ደቅኻ እንቋዕ ሓጎሰካ ደይኮንካ ሕማቕ ተረኺቡ ኢልካ ደበስ ኢኻ ክትድብሶ ዘለካ። ነዚ ዝሕጎስሉ ሰባት ግን ብዛዕባ ኣነባብራን ብዛዕባ ትርጉም ስደትን ደይፈልጡ እዮም እዚኣቶም። ሕጂ ንደቆም መሸቀጢ ዝገብርኦም ከ ኣለዉ። ክወልዱ ጥራሕ ዝደልዩ፣ ናይ ቆልዑ ደሞዝ ገይሮም ክናበሩ ዝደልዩ። ኣነባብራ ናይቶም ቆልዑ ከ እንተሪእኻዮም፣ ኣነባብራ ናይ ኣድጊ። ዓመተ ምሕረቱ ዝሓለፈ ባኒ ሓሙስ ሓሙስ ዓርቢ ዓርቢ ጎዩ። ሰሉስ ሰሉስ ጎዩ። ለመና እዩ እኮ እዚ። ተር ኢልካ ከምዚ ናይ ተንቤን ሪጋ ሒዝካ ትውዕል። ነዚኦም ሕጂ ሓሲቦምሎም ይፈልጡ ዶ እዞም ደንበ ዕንክሊል? ነዚ ለመና እዚ ኸ ስኢሎሞ ይፈልጡ ዶ? ኣብ ሓንጎሎም ኣስፊሮሞ ይፈልጡ ዶ? እቲ ኣብ ኤርትራ ዘሎ ሓንቲ ኣደ ጽግዕ ኢላ ኮፍ ኢላ ተሪኦም ለማኒት ኢሎም እዮም ደውጽዋ። ክትልምን እውን ባህሪ እዩ። እዞም ኣብዚ ዘለዉ ብኣላፋት ድልምኑ ኸ? ቀትሪ ቀትሪ ናይ መንግስቲ ልምኑ፣ ለይቲ ለይቲ ናይ ህዝቢ ልምኑ። ነዚኦም ከ ስኢልኩም ኣውጺኹሞም ትፈልጡ ዶ እንተኢልካዮም፣ ኣብ ኤርትራ ጥራሕ ዘሎ ኣደ፣ ዕብር ዝበለት ኣደ ተላ፣ ወይ ኣቦኣ ወይ ሰብኣያ ክትጽበ እንድሕር ጽግዕ ኢላ ሰብ ሪኦም ለማኒት ኢሎም እዮም ደውጽዋ። ኮፍ ኢላ ጽላል ከተጽልል እዚ። ሕጂ ኣብዚ ዘሎ ኸ፣ እዚ ዘሎ ለመና ኸ፣ ነፍሲ ወከፍ ኣብ ትሕቲ ናይ ለመና ማሕበራት ገንዘብ ደሞዝ ዝቕበል፣ ነፍሲ ወከፍ፣ ነፍሲ ወከፍ ብባሕሪ ዝመጸ። እዚኤን ከ ክንደይ እየን እንድሕር ኢልኩም፣ ኣብ ኤውሮጳ ዝቕመጥ 400 ኤውሮ እየን። 400 ኤውሮስ እንታይ ይገብራ እንድሕር ኢልኩሞ፣ ንሓደ ትሕቲ ዕድመ 400 ኤውሮ ወልፊ ኣለዎም፣ 200፣ 300 ናይ ሽጋራ። 100 ከ እንታይ እያ ትኸውን? 100 ከ ናይ ሓንቲ ጂን መግዝኢ እያ። ዝበልዕዎ ኣሎ የለን። መምስ ሰኸሩ ነንሕድሕዲኦም ስለምንታይ ይበኣሱ እንድሕር ኢልኩም፣ ኣብ ከብዶም ከማን የለን ምእላይ፣ ኣመጋግባ እውን ኣይፈልጡን። ምኽንያቱ ዓቕሚ ኣዳም ስለ ዘይበጽሑ ኸዓ የለን ኣብኩም። እንታይ ደኣ እቲ መስተ መጀመሪኦም እዩ። ከምቲ ዝረኣኹሞ እቲ ምትካኽ መጀመሪኦም እዩ። ኣብ ኤርትራ ዝውቱር ኣይኮነን። እዚ ኩሉ መንእሰይ ኣብዚ መጺኡ ዘሎ ንኹሉ ሰብ እንታይ ኢኻ ሕማቕ ረኺብካ ኢኻ ክትብሎ ዝግባእካ። ካብ ባሕሪ ስለ ዝሰገረ ጥራይ እንቋዕ ሓጎሰካ። ብኣየር እንድዮም መጺኦም ሸሞንተ ደቀይ፣ 10 ደቀይ እንድዮም መጺኦም ሰለስተ ደቀይ። ድሕሪኡ ኸ ተካል መዓልቲ ውዒላ ኣይብለካን እዩ። ምኽንያቱ ንዕኦም ሰሪሑ ክዕቢ ዓቕሚ ስለ ዘይብሉ ኣብዚ ግን ድዕብሉ ረኺቡ። ዓብዮም ግን እንታይ ገይሮም ኢልካ እንተዝሓቶ ኣይትረኽቦን ኢኻ ሞያ። ቆቢዕ ዝሰቐለ ወድኻ ኣለካ ኣይትረኽቦን ኢኻ። ናይ ሞያ ቆቢዕ ዝሰቐለ ኣይትረኽቦን ኢኻ። ናይ ስራሕ የለን። እንታይ ዳ ክዳና ጻዕድዮም ኣፍ ልቢ ነፊሖም በቃ ናይ ጂምን ናይ ገለን ቸስት ገይሮም እንድሕር ሪእዎም፣ ቧ፣ ደቀይ ዳዳ ጎቢዞም ንዓይ ሓሊፎም እንድዮም። እዚ ሕጂ እቲ ኣእምሮኡ ዝሞተ ሰብ እዩ። ብዛዕባ ምንባርን ብዛዕባ ሕብረተሰብን ቀጻልነትን ሓያል ሃገራዊ ንቕሓት ዘለዎ ዝሓስብ ሰብ ግን ብዛዕባ እዚ ሰብ እዚ መንእሰይ ወፂኡስ እንታይ ገይሩ ክብል ይግብኦ? ሳዋ ክንብል ከለና እኮ ሳዋ 33 ዙር ለብዘበን ኣመሪቓ እንድሕር ኢልና ካብዚኦም 33 ዙር ለብዘበን ዓመት ቁፅሪ ዝተመረቑ ክንደይ ነጥቢ ኣምፂኦም? ክንደይ ከ ነጥቢ ዘየምፅኡ ኣብ ማሞስ ኣትዮም ዝበሃል ካሉ? ማሞስ ንመበል 11 ግዜኡ ከመርቕ ከሎ ነቶም ነጥቢ ዘየምፅኡ በቲ ዝኣምንሉ ሞያ፣ በቲ ዝዕግቦም ሞያ ጓሎም ወዶም ወስዱ። ነዚ ዝረኸበ ኣሎ ዶ ኣብዚ ዓዲ? ኣብዚ ደኣ ሕብሪ ምልቃይ ጨጉሪ እንዲ ዘሎ ኣበይ ክረኽቦ? ኣብዚ ደኣ ገና ኣብ ኣፍንጫን ኣብ ሕምብርታን ምስቋር እንድያ ደላ ኣበይ ክትረኽቦ? ምኽንያቱ እዚ እዩ ዘሎ እቲ ምዕባለ። ነዚኦም ኢኻ ክትበኽየሎም ዝግብኣካ እምበር ነቶም ኣብ ዓዶም ዘለዉ ዝመሃሩ፣ ኣብ ዓዶም ዘለዉ መነባበሪኦም ሞያ ዘጥርዩሲ ንዕኦም ከኣ ይሓዝኑ። ምስላ ናይ ኣቦታትና ኣሎ፣ ዘመን ግርምቢጥ ስማይ ንዓቐብ ዝበሃል ኣሎ። እቲ ጽቡቕ ዘሎስ ሕማቕ ኣሎ ትብሎ፣ ነቲ ሕማቕ ዘሎ ኸ ጽቡቕ ኣሎ ትብሎ። ነቲ ምዕቡል ለመና ዝልምን ዘሎ መንእሰይ ኣብዚ ህዝቢ ኤርትራ፣ ኩሉ ሓገዝ ጠጠው ኢሉ እንተትብሎ፣ ኣብዚ ዘሎ ህዝቢ ኤርትራ 1 ሚልዮን ኩሉ ጠቕሊሉ ንኤርትራ ተመሊሱ ይሓድር። ዓቕሚ የብሉን ክነብር ኣብዚ ዓዲ። ጓሉ ከምህር ኣይክእል፣ ወዱ ከምህር ኣይክእል፣ ጓሉ ከዕቢ ይክእል። 1 ኪሎ ባስታ ክገዝእ ዝኽእል ሰብ የለን ኣብዚ። ነዚ ኣብዚ ዘሎ መንእሰይ ኢኻ ትብኽየሉ፣ ነዚ ኣብዚ ዘሎ ስድራ ቤት ኢኻ ክትሓዝነሉ ዝግባእካ። ኣብ ምዕቡል ካንሸሎ ስታላ ኣቲኻዮ ብዕራይ ዝበልዕ ብዕራይ፣ ነዚ ከምዚ ኢልካ ጽቡቕ ኣሎ ኣይኮንካን ትብሎ። ኣጋጣሚ እታ ፍሩስካ እንድሕር ሎማዓንቲ ጠጠው ኢላ ወይ እታ ጀርዲን እንድሕር ሞተረ ተበላሻ፣ እዚ ተኣሲሩ ዘሎ ብዕራይ ምሞት ይተርፍን። ነዚ ኣብዚ ዘሎ መንእሰይ ምቁዛም ገዲፎም ነቲ ኣብቲ ሃገር ዘሎ ደፍሪ ንዕኡ ውፅኦም ኣብዚ ክጉሕፍዎ ደልዩ። ኣየኖት እዮም እዚኦም? ኩሎም ገዋኑ ንብሎም ወይ ከዓ እዚኦም ንብሎም ዘለና እንታይ ንብሎም? እዚኦም በጋሚን ዶ ግዳም ሓድር፣ ዘይ ዶክተራት ዶክተራት ይብሉ፣ ዘይ ጀነራላት ጀነራላት ኢና ብሉ። ፋልሶ ዝኾነ ኣተሓሳስባ ዘለዎም፣ ናይ ሕብረተሰቦም ዘይሓስቡ፣ ደም ዘይብሎም፣ ሸውሃቶም ዘይረዊ፣ ደም 19,000 ሰማእታትና ኣየርወዮምን፣ ደም 90,000 ህዝብና ብጥሜትን ብኸርተትን ኣየርወዮምን ገና። ሕጂ ኸ ናበይ ኢኻ ተልካ? ንትግራይ፣ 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 ንትግራይ። እስኪ ኣብ ኬንያ ዝቃወም ተቃዋሚ ኣሎ ድዩ? ንትግራይ ጥራይ ዝብል ኩሉ ንትግራይ፣ ብዛዕባ ትግራይ ጥራይ እዮም ዝዛረቡ። ንትግራይ እንታይ ኮይኖም እዮም ንትግራይ ዝኸዱ ዘለዉ? ትግራዋይ ሃመማይ ብገንዘብ ንኤርትራ ንምቁፅፃር ዝሓሰቦ ትልሚ፣ ገንዘብ ግን ናፅነት ኣየምፅን እዩ። ገንዘብ ግን ህዝቢ ኣየፅንትን እዩ። ገንዘብ ንመንግስቲ ኣይስዕርን እዩ። መደብ ናይዚ ሃመማ ትግራይ ግን እዚ ነይሩ። መደብ ናይዚ ሃመማ ህዝቢ ከምኡ እዩ ነይሩ። ምኽንያቱ እዚኦም ኩሎም እንድሕር ሪኢኻዮም ኣነ ተቃዋሚ እየ እንተኢልካ ኣብ ሱዳን ኮይኑ እኮ ባይታ ኩሎ ኣብ ሱዳን ኮይኑ ክቃወም እየ ግን ኣይብለካን። እንታይ ኢላ ትግራይ? ንትግራይ ንኺድ ጥራይ ይብለካ። ንትግራይ፣ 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 ንትግራይ። ዋላ እቶም ስነ ጥበባውያን ካብ ኤ ስጋዕ ዜድ ትግራይ ዘይከደ የለን። እዚኦም ኩሎም ንብሎም ዘለና ሰም ቆቢዕ ኣምባሳደር ዶ ዶክተር ዶ ጀነራል ኩሎም ትግራይ። እንታይ ኣለዎም ንትግራይ? ምኽንያቱ ትግራይ ገንዘብ ስለ ዝኸፍል ጥራይ። ክቃወም ዝደሊ ብቑዕ ሰብ ኣብ ኩሉ ቦታ እዩ። ዋላ ኣብ ጅቡቲ መሃለወ የለን። ኣብ ጅቡቲ ምቅዋም የለን። ኣብ ጅቡቲ፣ ኣብ ሱዳን ምቅዋም የለን። ናብኡ ዝኸይድ ከኣ የለን ካብዞም ተቃውሞ። ኣብ ኬንያን ኡጋንዳን ደቡብ ሱዳንን ኣይትረክብን ኢኻ። ናበይ ደኣ? ትግራይ፣ ንትግራይ፣ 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 ንትግራይ። ምስ በዓል በረኸት ዘይተሳእለሉ ድዩ? ምስ በዓል መለስ ዘይተሳእለሉ ድዩ? እንታይ ትጸገሞም ንትግራይ እንድሕርካ? ገንዘብ እዩ። ምኽንያቱ እቲ ዝደንቆረ ስርዓት ናይ ትግራይ ስለ ዝኾነ፣ ገንዘብ ስለ ዝኸፍል፣ ብገንዘብ ከኣ ንኤርትራ ንምግምጣል እዩ። ምቅዋም ናይ ብሓቂ ነይሩ ተዝኸውን ሱዳን እኮ ባይታ ኣለዎ። ኣቦታትና እኮ ኣብ ሱዳን እዮም ነይሮም። ስጋ እግሪ ዝተኽሉ እኮ ኣብ ገረግር ሱዳን እኮ እዮም ነይሮም ኣቦታትና። ኣብ ሱዳን ዳ ደይቃወም መን ከ ሱዳን ኣይምውሎም እዩ። ንሳቶም መሸቀጢ ነዚ ሕብረተሰብ ግን ናበይ ኢኻ ተልካዮ ከምዚ ልባራንቱ ናበይ ኢኻ? ንትግራይ። ናበይ ኢኻ? ንትግራይ። ናበይ ኢኻ? ንትግራይ። ናበይ ኢኻ? ንትግራይ። ዘረብኦም ከዓ ብዛዕባ ትግራይ ጥራይ። ትግራይ ኣሕዋትና እዮም። ትግራይ ኣሕዋትና ካብ ጠበቕ ኣትሒዝኩም ማለት እዩ። ካብ ጠበቕ ኣናፊሎስ መስኪቶ ብምልኦም እዚኦም ናበይ ኢኻ? ንትግራይ። በዓል ዓንደ ብርሃን ናበይ ኢኻ? ንትግራይ። ትግራይ ክሃድም ከሎ እኮ ንትግራይ ይኸይዱ ዓንደ ብርሃን። ሕጂ ዝዛረቦ ዘሎ እኮ ዓቕሉ ጸቢብዎ ነቲ ሓቂ ዘምልቆ ዘሎ ሓቂ ብእግራ እንተሓባእኻያሲ ብርእሳ ትወጽእ ኮይንዋ እምበር እዚ ዝዛረቦ ዘሎ እኮ ኣይኮነን። ብዛዕባ ኮሚሽን እኮ ኣይኮነን። ኣብቲ መጽሓፉ ሓቲምዎ ዘሎ እዚ ሕጂ ዝዛረቦ ዘሎ ኣይራኸብን እዩ። ምዃን ምስ ኣበየ እቲ ሓቂ በለቕ ዝብሎ ዘሎ። እዚ ዝረኣኹሞ ዕንፈ ጀነራል ዶ ኮነሬል ኢልኩም ባዕልኹም ጠሚቕኩሞ ዘለኹም ሓጎስ ኢኹም ትብልዎ ዋላ ኣድጋ ሓጎስ እዚ ትርእይዎ ዘለኹም እዚ ኸ እንታይ እዩ? ንትግራይ። ካብ መዓስ? ካብታ መጀመርያ G15 ኣትሒዞም ምስ ትግራይ ይራኸቡ ነይሮም። ናበይ ኢኻ? ንትግራይ። ትግራይ እውን ባዕላቶም ዝዛረብሉ ኣለዉ። 60 ሚልዮን ዶላር ኣሜሪካ ዘለቃሐቶም ኣብ ጉጅለ 15 ውዒልና ኢና ኢሎም ባዕሎም ብዜንኦም ተዛረብሉ ኣለዉ። ትግርኛ እንድሕር ንቕልብ ኮይና ንመጀመርያ ናይ ወያነ ፈሽረኽረኽ ክመጽእ ከሎ ናይ በዓል ገብረ ኣስራት ምፍልላይ ናትና ተጠኒሱ ተሓሪሱ ናይ ሻዕብያ ኸ ተጠኒሱ ኣሎ። 60 ሚልዮን ዶላር ባጀት ሰሊዕና ኢና። ንመን? ንመን? ነዞም G15 ሓለፍቲ ናይ ኤርትራ ኢሎም ኣውፂኦሞም ዘለዉ ማለት እዩ። እዚ ኩሉ እዚ መርሓባ ተኽላ መስግና። ሕጂ እዚ ኩሉ እዚ ክንሪኦ ከለና ዝኾነ ተቃዋሚ ናይ ብሓቂ ቁሙ ናይ ብሓቂ ነዛ ሃገር እዚኣ ድሓሊ እንተዝኸውን ክቃወም እንድሕር ዕላማ ነይርዎ እንተዝኸውን ኣብ ሱዳን ምረኸብኩሞ፣ ኣብ ጅቡቲ ምረኸብኩሞ፣ ኣብ ደቡብ ሱዳን እውን ምረኸብኩሞ። ኣይትረኽብዎን ኢኹም። ግን ኣብዚ ኣበይ ኢኹም ትረኽብዎ? መቐለ። እንታይ ስለ ዝኾነ? እቲ ዝኸፍአ ሃመማ ስርዓት ናይ ትግራይ ሰሪቑ፣ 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 ሰሪቑ ገንዘብ፣ ገንዘብ ጥራይ ዝህብ። ምኽንያቱ ብገንዘብ ነዞም ዕሱባት፣ ምኽንያቱ መን እዩ ዝዕሰብ ናብ ገንዘብ? ዕሱብ እዩ ዝዕሰብ። ዕሱብ እዩ ንሃገር ዝሸይጥ ብገንዘብ። ክቋም እንተዝደሊ ኣብ ሱዳን ምስ ተቋም፣ እንታይ ደኣ ሃገር ክሸይጥ እዩ ዝኸይድ። ብምንታይ? ብገንዘብ። ብገንዘብ፣ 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 ብገንዘብ። ሕጂ ነዞም ኣብዚ ዘለዉ ከቕልብሉ ስለ ዘለዎም፣ ህይወቶም ክመርሑ ኣብ ዘይወፅዎ ባሕሪ ስለ ዘለዎ ጥራይ ኣነ እቲ መልእኽቲ መታን ክፈልጥዎ ኢለ እየ ዝዛረብ ዘለኹ። ንዕኦም ክብሪ ሂበ ኣይኮንኩን። ስለምንታይ እዮም ንትግራይ ጥራሕ ድኾኑ? ድኾኑ እንድሕር ርኢኻዮም ዋላ ኣብዚ ተወሊዱ ተዓበየ ንትግራይ ይብለካ። ኣብ ትግራይ ኢና ከይድና ንቃለስ ብለካ። እንታይ ኣሎ እዩ ትግራይ ግን? ትግራይ ገንዘብ ስለ ዘሎ ጥራይ። ትግራይ መቃለሲ ቦታ ምቹእ ከማን ኣይኮነን። ምቹእ ቦታ ተደሊኻ ሱዳን ኣለካ፣ ቀላጥ ጎልጎል፣ ዋና ዘይብሉ። ምቹእ መቃለሲ ተደሊኻ። ግን እንታይ ኢኻ ትደሊ? ምኽንያቱ ነዛ ኤርትራ እዚኣ ክትሸጣሲ ብገንዘብ ጥራሕ ኢኻ ትደሊ። በሊዖም፣ በሊዖም እንታይ ጌርኩሞም ኢሎሞም ድዮም? እታ ሓንቲ ዝገበርዎም ተን መራፍእ ናይ HIV ምውጋእ ጥራይ እዩ። ካልእ የለን። ኩላ ኣብኣ ዝኸደት ሓላፊ ሓፋስ ወሲዳታ እያ። እዚ ስቕ ኢለ ንጽልኢ ንገለ ገለ ኣይኮንኩን። ቀዳመይቲ ሓንቲ ጽብቕቲ ጓል፣ እታ መርፍእ ትብለኩም ዘለኹ ጽብቕቲ ጓል HIV ፖዚቲቭ ዝኾነት ንዕኦም እዮም ዝረከብዎም። ኣነ ዶክተር ረዘነ የብለካ፣ ኣረ ኣየ ሕጂ ሕልቅም ሕልቅም እንዳለት እንታይ ስለ ዝኾነ እዩ? ኣነ ኺረስ የብለካ፣ እንታይ ስለ ዝኾነ እዩ? ኣኾልስ፣ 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 ኣኾልስ። ኩሎም ነናቶም ፖዚቲቭ ገይሮም። ወያነ እዚ ኩሉ ገንዘብ ሂቦም ከ እንታይ እዮም ረቢሖምሎም እንድሕር ኢልካ፣ ቅድም ቀዳድም እዚኦም ንሃገሮም ዝሸጡ፣ እዚኦም ንህዝቦም ዝሸጡ ንዓና እውን ክጠቕሙና ኣይክእሉን እዮም። ጥራይ መጋበርያ ንጠቐመሎም፣ ብህይወት ከይነብሩ ግን እዚኦም ንኹልሶም። ኣኹልስ፣ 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 ኣኹልስ። ኣነ ብሰነድ እየ ዝዛረብ፣ ስቕ ኢለ ኣይኮንኩን። ምስ ተጋሩ ደቂሰ ውዕል ሓድር እየ ኣነ። በየን ውዕል ንዓይ ይምልከተኒ። እንታይ ገብርዎም ኣነ ፍልጥ። ሕጂ እዚ እንታይ እዩ እንድሕር ኢልና፣ እዚ ኩሉ እዚ ምቅዋም ዝመስሎ ሰብ ከይህሉ። ገንዘብ ምዕሳብ፣ ምዕሳብን ምቅዋምን ካልእ ኣርእስቲ። መቃወም ቦታ ዝደልየ ሰብ ጥራይ ትኸይድ። ምኽንያቱ ሰውራ ኤርትራ ሲ ኣበይ እዩ ከይዱ ተዓቂቡ እንድሕር ኢልና ኣብ ሱዳን እዩ ነይሩ። ኣብ ሱዳን ነይሩ። ናትና ሓፋሽ ውድባት ኣበይ ነይሮም? ኣብ የመን ነይሮም። ኣብ ኩሉ ዓለም ነይሮም ሓፋሽ ውድባት ናትና። ኣብ ኢትዮጵያ ነይሮም። እንታይ እዚ ሕጂ ናትና? እቲ ሰውራ ኤርትራ ከመይ ገይሩ ክዕወት እዩ እቲ ዕላማ እምበር ገንዘብ ንምንዳይ ኣይኮነን። ካብ ሱዳን ገንዘብ ረኽቡ ነይሮም ድዮም ናትና? ኣይረኽቡን እዮም ነይሮም። ባይታ ጥራይ እዮም ሓቲቶም። እንታይ ደኣ ሓልፍዎም? ጥሜት፣ ዕርቃን፣ እዚ ንዖም ጽጋብ እዩ ነይሩ። ንሃገር ድሓሊ ከኣ ከምኡ ገይሩ ተቓሊሱ ኣብኣ ይስጉም። እዚኦም ግን ኣብ ሱዳን ክዕስክሩ ይክእሉ፣ ኣብ የመን ክዕስክሩ ይክእሉ፣ ኣብ ሊብያ ክዕስክሩ ይክእሉ፣ ኣብ ግብጺ ክዕስክሩ ይክእሉ፣ ኣብ ጅቡቲ ክዕስክሩ ይክእሉ። እንታ እንኮ ንዕኦም ገንዘብ ትምውሎም ናብ ትግራይ። ናበይ ኢኻ እንተ ኢልካዮ ደራፋይ ንትግራይ። ናበይ ኢኻ እንተ ኢልካዮ ኣነ ተጋዳላይ ዝነበረ ንትግራይ። ናበይ ኢኻ? ምኽንያቱ ከም ንዕቐት ከይመስለኩም ኩሉ ግዜ ኣነ ናተይ መርገጺ ኣለኒ። እቲ ዝዛረቦ ኸኣ ንተሃዲድን ንጽልእን ኣይኮንኩ። ህይወት ከለዎስ ህይወት ዘይብሉ ትግራዋይ ጥራይ እዩ። ኣይሓስብ፣ ኣይድምር፣ ስለ ዘተንፍስ ጥራሕ ኢኹም ንስኹም ሰብ ዝመስለኩም ትኾኑ። ትግራይ ጽቡቕ ክዳን ተኸዲኑ ሰብ ምሁር መስለኩም ይኸውን ኣብ ትግራይ። 30 ዓመት መንግስቲ ኤርትራ ምሂርዎም፣ 17 ዓመት ምሂርዎም፣ ንመለስ ምሂርዎም። ካብ 20 መጽሓፍ ምንባብ 20 ደቂቕ ምስ እስያስ ምዕላል ይብል ነይሩ መለስ። ተጠቐሙሉ ኣይተጠቐሙሉ። ስለምንታይ 20 ደቂቕ ክዕልል መሪጹ? ምኽንያቱ ሓደ ዩኒቨርሲቲ ረኺቡ። ነዚ ዩኒቨርሲቲ እዚ ዕንየስ ኣነ ዩኒቨርሲቲ ኣብ ኣስመራ ክተክል የለ ምሓሰበ። ኣፉ ጥራይ እዩ ከምኡ ድብል ዘሎ። እዚ ሓንጎሉ ባዶ እዩ። ስብሓት ነጋ እንታይ ይገብር? ንምንታይ? ምኽንያቱ እዚ ዝረኣኹሞ ስብሓት ነጋ ኣብኡ ከይዱ፣ ጻድቃን ኣብኡ ከይዱ ተማሂሩ፣ ጸሃየ ኣብኡ ከይዱ ተማሂሩ። ኣብ ሳሕል ተማሂሩ ሃገር ከድሕን፣ ሃገር ከውሕስ፣ ህዝቢ ከመሓድር ግቡኦ የለን፣ ባዶሽ። ስለ ዘተንፍስ ሰብ መስሎ ኸውን። ትግራዋይ ምሂርካ ኣየጽንዕን እዩ። ኣብ ዩኒቨርሲቲ ናቶም ብቋንቋ ትግርኛ እዮም ዝመሃሩ። ሰለስተ ዩኒቨርሲቲ ኣለኒ ኣብ ትግራይ ክትብሉ ትኽእሉ ኢኹም። ኣነ ብሰነድ እየ ግን ዝዛረበኩም። እንተ ደሊኹም ክሰደልኩም ክእል እየ እቲ ሊንክ። ተኾንካ ላይብረሪ ዘይትኣቱ። ስእሊ ጥራሕ ክርኢ ዘይፈልጦ እንግሊዝ እንድዩ። እንግሊዝ ከ፣ እሞ እንግሊዝ ዘይመሃር? ዋ፣ እንተ ኾንካ እንግሊዝ ዘይመሃር ከ፣ ቋንቋ ላይ ኣዲኦም ቀሎም ኢለ። እዚ ናይ ትግራይ ዩኒቨርሲቲ። ኩሉ ዩኒቨርሲቲ ናይ ትግራይ ፍልጠት ዘለዎ ዝመስሎ ሰብ ኣሎ። ኩሉ መዓርግ ናይ ትግራይ ናይ ብሓቂ መዓርግ ዝመስሎ ሰብ ኣሎ። እቶም ዘይትፈልጡ የዋሃት ጥራሕ ኢኹም። ኣብ ትግራይ ምሁር የለን። ምሁር እንተዝህሉ ንህዝቡ ምስተኸላኸለ። ምሁር እንተዝህሉ ንህዝቡ መድሓነ። ንህዝቡ ግን ኣብ ሓዊ እዩ እቲ ዘይተምሃረ ሕብረተሰብ። ስለዚ ሓላፍቲ ናይ ትግራይ እንተሪእኹሞም ሕጂ እንታይ ይገብሩ ኣለዉ እንድሕር ኢልኩም፣ ብህዝቦም እዮም ብክርቢት ዝፃወቱ ዘለዉ። ምስ መን? ምስ ህዝቦም። ነምሓራይ ቆንዳፍ ብልዎ። ስጋዕ ሕጂ ይፃረፉ ኣለዉ ኣብቲ ሜድያ ኮይኖም። ብኣምሓርኛ ይፃረፉ፣ ብትግርኛ ይፃረፉ። ኣበይ ናይ ደረጃ ኣለኻ ኢልካ ትግራዋይ? ደተንፍስ ትንፋስ እምበር ደሓስብ ሓንጎል ስለ ዘይብሎም ዘለዎ ደረጃ ኣይፈልጡን እዮም። መንግስቱ ሃይለማርያም ዚምባብዌ ከይዱ፣ እዎ ጎራሕ እዩ። ዓሻ እዩ መንግስቱ ሃይለማርያም፣ እዎ ዓሻ። ካብኡ ደዓሸወ ከበይ ረኺብኩም ትግራዋይ? እሱ ካብ ህዝበይ ደጽነት ኣነ ክኸይድ እየ፣ ንዓይ ኣነ እየ ጥራሕ በደለኛ እዩ። ንህዝቢ ኣምሓራ እንታይ ኢልናዮ ዲና ሕና? ወላ ሓንቲ እኮ ይበልኒ። ንህዝቢ ኣምሓራ ካሕሳ ሓቲትና ኢና። እቲ ዝደለናዮ ስርዓት ጉሒፍና ኢና። እንታይ ጌርና? ኣይገበርናዮ። እንተሪእኹሞ ሕጂ ንምንታይ ኢና ንብል ዘለና? እዚኦም ንትግራይ፣ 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 ንትግራይ ዝብሉ፣ ነዚኦም ኩሎም ስሱዓት ዝበሃሉ ብገንዘብ ገይሮም ልኢኾም ሃገር ዝሸጡ፣ ህዝቦም ዝሸጡ ረኺብና ኢሎም እዮም ዝኸይዱ። ለባም ንትግራይ ክቋወም ኣይከይድን። ልቢ ዘለዎ ዝሓስብ ዝድምር ንትግራይ ኣይከይድን። ክቋወም ኢሉ ከዓ ንትግራይ ዝኾነ ሰብ የለን፣ ኣይከይድን። ክቋወም ኣብ ዝጥዕሞ ሰብ እዩ ዝቃወም። ምኽንያቱ መሬት ሱዳን ዶ ይዓቢ መሬት ትግራይ እንድሕር ኢልካ፣ መሬት ሱዳን እዩ እቲ ዝዓበየ። ካብ ኣፍሪቃ ከማን እቲ ዝዓበየ መሬት ሱዳን። ኣብ ሱዳን ድሌቶም ከይዶም። በሽር ምስቲ ዝነበሮ ስልጣን ኣይኮነን ንዑ ዋላ ካልእ ከማን ዕድል ምሃቦም። ኣብ ከምኡ ግን የለን፣ ተሓገዝ ፋይናንስ ግን የለን። ትግራዋይ ግን ንዓስኻ እወ ዕሱብ ኢኻ፣ ንዓስኻ ተመክሮ ኣለካ ጀነራል ኢኻ፣ ንዓስኻ ዶክተር ኢኻ። ጥራይ ንትግራዋይ ኣነ እንተዝኸይድ ኣነ ብኡ መፅአ ነይረ ተዝኸውን ኣነ ብሪጋዴር ጀነራል ሄኖክ በሃል ተዝብሎ ንዓይ እቲ ዝኸበረ ሆቴል ወሃበኒ ቅድም። ዝኸበረ ሆቴል፣ እታ ዝጸበቐት HIV ዘለዋ ጓል ከዓ ወሃበኒ። ምስኣ ድማ ኣላ፣ እዚኣ ከዓ ኣላ። ውዒልካ ሓዲርካ ከመይ ጌርካ ንህዝቢ ኤርትራ ተጽንቶ? እዚ ሓቀኛ ታሪኽ እየ ዝነግረካ። ነፍሲ ወከፍ ኤርትራ ሓዞ እዚ። ኩሎም እዚኦም ጥዑያት እዮም ዝመስለካ ሰብ ደድኸዱ ከይመስለካ። ኩላ ወሲዳታ እያ። ጽብቕቲ ጓል ከዓ ምስኣ ኣላ። እታ ጽብቕቲ ጓል ከዓ ኩላ ነብሳ ሕማም እያ። ሕጂ ኤርትራዊ እየ እንተኢልካያ ዝኾነ ትግራወይቲ፣ ሕጂ ታራ ትግራወይቲ ኤርትራዊ እየ እንተኢልካያ ካብ ሰማይ ሰብ ዝወረደ ኣምላኽ ዝወረደ እያ ዝመስላ። ዝኾነ ሓላፊ ናይ ትግራይ ከዓ ኣነ ሓላፊ እየ ጥራሕ በሎ። ልክዕ ካብ ሰማይ ዝወረደ ሓላፊ ናይ ኤርትራ ኢሳያስ ብኣካሉ መፂኡ ይብሉኻ። ብኣካሉ መፂኡ ኢሳያስ ይብሉኻ። ሓላፊ እየ ስለ ዝበልካ ጥራይ፣ ተጋዳላይ እየ ጥራሕ ስለ ዝበልካ ጥራይ፣ ባይታ ደረጃ ነይርና ሓላፍነት ጥራሕ በሎ። እቲ ዝኸበረ ገንዘብ ክፈለካ። ስነ ጥበባዊ እየ በሎም፣ ዝኸበረ ገንዘብ ክፈለካ። እቲ ስነ ጥበባዊ ኣብ ኤርትራ እንታይ ኢልካያ ግን ኣብቲ መገዲ ረኺቡ ሰላም ዝብሎ የለን። ኣብ ትግራይ ግን ንጉስ እዩ። ምኽንያቱ ሓደ ዓይኑ ሲ ኣብ ዓዲ ዕውራት ነግስ ዝበሃል። ሕማቕ ኤርትራዊ ኣብ ትግራይ እንድሕር ኮይኑ ንጉስ ይሽየም፣ ጀነራል ይሽየም። ማስተር ዘበለ እዩ። ዋላ ክውለድ ከሎ ካብ ኣዲኡ። 30 ዓመት ዝተምሃረ ዩኒቨርሲቲ ናቶምን ከይተምሃረ ካብ ኣሕኡ ከይዱ ንትግራይ እንድሕር ኮይኑ እሱ ትድበለፀ እዩ። ትድበለፀ ሓይሊ ከዓ እሱ እዩ ዘሎ። ስለዚ ዘተንፍስ እምበር ዝሓስብ ሓንጎል ዘለዎ ኣብ ትግራይ ስለ ዘየለ ኩሉ ገንዘብ ናይ ኢትዮጵያ ሰሪቖም፣ ሰሪቖም፣ ሰሪቖም ብገንዘብ ኣበይ ኣለዉ እቶም ዕሱባት ኢሎም ብገንዘብ ኣምፂኦም ኩላቶም። ስለዚ ዝኾነ ተቋሚ ናበይ ኸይድ? ንትግራይ። ኣነ ደራፊ እየ፣ ንትግራይ። ስነ ጥበብ ኣለኻ፣ ስነ ጥበብ ወላ ሓንቲ እኳ ኣይደልን። ስነ ጥበባዊ እየ፣ ንትግራይ። ጀነራል እየ፣ ንትግራይ። ዶክተር እየ፣ ንትግራይ። ዶክተር ነስረዲን ኢሉ ዝዛረብ ዝነበረ እንድሕር ሰሚዕኹሞ፣ HIV ወጊኦምኒ፣ ከምዚ ገይረ፣ ከምዚ ገይረ ዝብል ነበረ፣ ፊልም ዝሰርሕ ነበረ። እቲ ዝኸበረ ዋጋ ዝተኸፍለ ሰብ እዩ። ኣብ ኤሪትራ ግን ዶክተር ኣይነበረ፣ ነርስ ኣይነበረ፣ ተራ ዓፋፍ ሰላም ዝብሎ ሰብ ኣይነበረ፣ ዝፈልጦ ሰብ ከማን ኣይነበረ። ተራ ሰብ እዩ። ብዶክተር ንሱ ዝበልኦ ነቲ ፊልም ዝሰርሖ ግን ሓቂ ምሲሉ ዝሰርሐ ሰርሐ፣ እቲ ዝበዝሐ ወይ እቲ ዝኸበረ እንታይ ገይሩ? ተኸፊሉ። ምኽትል ኣነ ስነ ጥበባዊ ሓያል እየ ተባሂሉ፣ እዚ ዝረኣኹሞ፣ መን ኢኹም ትብልዎ ካብዞም ናይ ሚልዮን ዝሰርሕ ዝነበረ፣ እሱ ኸዓ እቲ ካልኣይ ደረጃ ተኸፊሉ። እዚኦም ኣብ ኤሪትራ ግን ሰብ ድሃብዎ እምበር ባዕሎም ድሓትሙ ስነ ጥበባውያን ኣይኮኑን። እንተዝኾኑ ነይሮም ሕጂ ምሰርሑ። ኣበይ ኣለዉ? የለዉ። ኩሎም ስነ ጥበባውያን ኣለኻ፣ በዓል ወትካቦ። ኣበይ ኣለኻ ወትካቦ በሎ። እንዳ ሺሻ ትረኽቦ። ኣይትረኽቦን ኢኻ። ኣበይ ኣለኻ ተመስገን ዶ ኣበይ ኣለኻ በሎ። ኣይትረኽቦምን ኢኻ። እዚኦም ሕጂ እንታይ እዮም? ንተጋሩ ግን ስነ ጥበባውያን እዮም። ሮቤል ትብሎ በቃ ምስ ሓደ ቴዲ ኣፍሮ ዝሰኣል፣ ፍረ ሰላም ትብሎ ምስ ሓደ ደራፊ ናይ ትግራይ ዝሰኣል። እዚኦም ንተጋሩ መምሃራኖም፣ ንተጋሩ እንታይ እዮም? ኣቦታቶም። ሊቅ ናቶም እዮም ንተጋሩ። ምኽንያቱ ትግራዋይ በፍንጩ የተንፍስ እምበር ኣብ ሓንጎሉ ዝሓስብ ትግራዋይቲ ኣደ ኣይትወልድን እያ። ንዕቐት ከይመስለኩም ግን ኣነ ዝሓቀኛ ታሪኽ እየ ዝነግረኩም ዘለኹ። ኤርትራዊ እየ ጥራሕ በሎም። ወላ ትግራዋይ እንተኾንካ ክቡር ኢኻ ኣብ ኤርትራ። ጥራሕ ኤርትራዊ መበቆል ኣለኒ በሎም። እንተ ሓሙሻይ ወለዶ፣ እንተ ሻውዓይ ወለዶ። ከቢርካ ክትነብር። 3000 ኣዋልድ ተር ኣብለን፣ መበቆል ኤርትራዊ በለን። ንኹሎም ተጋሩ ገዲፈን ናባኻ መጻ። ኤርትራዊ ወርቂ እዩ። ሉል እዩ። ስለዚ እዚኦም ኩሎም ተቃወምቲ ናበይ እዮም ዝኸዱ? ናብቲ ሉል ክኾንሉ ዝኽእሉ ዘይፈልጡ ከለዉ ፈላጣት መታን ክመስሉ፣ ዘይተጋደልቲ ተጋደልቲ መታን ክመስሉ፣ ዘይበላሓቲ በላሓቲ መታን ክመስሉ። ዓዲ ዓይኑሲ ኣብ ዓዲ ዕውራት ነግስ ስለ ዝኾነ ናበይ እዮም ክኸዱ? ኣብ ሱዳን ብኮኦም ክፍለጥ እዩ። ናበይ እዮም? ናብቶም ዝሞቱ ህዝቢ እዮም ዝኸዱ። እቲ ዝሞተ ስብሓት ነጋ ክምንዝርን ክሰትን ኣይትረኸቦን ኢኻ። ጥራይ ንሓደ ኤርትራዊ ከልምስ ኣለዎ ተባሂሉ ነቲ ኤርትራዊ ከምዛ ዝበልኩኹም በቃ ኣጆኻ ኣብ ጎንኻ ኣለና። እዚ ኩሉ ገንዘቦም ኣብ ምንታይ ኣጥፊኦሞ ተጋሩ? ነዚኦም ዘይሰብ ሰብ መሲልዎም፣ ዘይበላሕቲ በላሕቲ መሲልዎም፣ ዘይሓለፍትስ ሓለፍቲ መሲልዎም፣ ዘይተምሃረ ዩኒቨርሲቲስ ተምሃሮ ዩኒቨርሲቲ መሲልዎም፣ ዘይተጋደልቲ ተጋደልቲ መሲልዎም። ብረት ዘይለዓለ ተጋዳላይ እንተኢልዎ ኣብ ትግራይ ግደፍዎ፣ ከመይ ዝገብረሉ፣ መን እዩ ሓላፊኻ፣ እንታይ ኢኻ ትሕዝ ነርካ፣ ኣነ ታንከኛ ይብሎም፣ ሕስው ኣቢሉ። ታንከኛ እዩ በቃ። ተጠንቀቁሉ ኢኻ፣ ስሩ እዚ ካብቶም ሕይል ዝበሉ እዩ። ላይ እንዳ 74 እዩ ዝበሃል። ላይ እንዳ 74 እዩ። ታንኪ ይፈልጣ፣ ሃገራዊ ኣገልግሎት ወሪዱ ዘይፈልጥ ሰብ እዚ። ኣብ ትግራይ ግን እዚ ኩሉ ሻዕ ከምኡ እዩ። ስለዚ ሕጂ እዞም ናህና ምናልባት እዞም ኣብ ደገ ድሕዝኑና ዘለዉ መንእሰያት ንዕኦም ክምዕድ ስለ ዝደለኹ እየ። እንታይ እዮም ዝመስሉ እቶም ቅድሚኦም ዘለዉ ዓበይቲ? ዓንደ ብርሃን ጠስጢሱ ካብኡ ዝወፀ። ጠስጢሶም ዝወፁ እዮም። እዞም ዝረኣኹሞም በዓል ኣናፊለስ ሞስኪቶ መዝሚዞም፣ መዝሚዞም ዝጨንዎ ትግራዋይ ኢልካ ሽዑ። ጠበቕ እንታይ ኢልዎም ሪኢኹሞ? ዝጨንዎስ ትግራዋይ ታሪኽ ዘይብሉ ኢልዎ። ኣዋልዶም ገንዘቦምን ግን ፊት ኣቢሉ ሰትይዎም እዩ። ኣብ መጨረሻ ግን ዝጨንዎ ትግራዋይ ኢልዎ። እዋ ሓቁ። ከም ድሌቱ የሽከርክሮ ስለ ዝነበረ። ሕጂ ገሊኦም እንታይ ገብሩ? ኣዋልዶም ስለ ዝሓዙ በቃ ነታ ትግራይ ሕጂ ከዓ ኣከላኸሉ እዮም። ሓቂ እኮ ሓቂ እዩ። ሓቂ ብእግራ እንተቐበርካያ ብርእሳ እያ ትወፅእ። ኣብ ሓቀኛ ዝተመርኮሰ ደንበ ተቃውሞ ኣሎ ዝብለኒ ሰብ ኣሎ ድዩ? የለን። ንሃገረ ኤርትራ ዝሓሊ ደሎ እንተልካ፣ ንሃገረ ኤርትራ ዝሸይጥ እምበር ዝሓሊ ተቃዋሚ የለን። ተቃዋሚ ኣሎ ድዩ እንድሕልካኒ፣ ብሽሙ እየ ዝብለኩም ዘለኹ፣ ንሽም እየ ዝዛረብ ዘለኹ። ንሽም ከም ተቃውሞ ኢልና ስለ ንዛረቦ፣ እዞም ደንበ ዕንክሊል እየ ዝብሎም ኣነ። ደንበ ኮለል፣ ደንበ ዕንክሊል፣ በጋሚንዶ ወይ ከዓ ግዳም ሓደር። ነዚ ብዚ ዘሎ መንእሰይ ጅሆ ሒዞሞ። ኣውራጃ ቀዳማይ ዩኒቨርሲቲ ኣብዚ ዓዲ። ኣውራጃ ሓማሴን ዝበለጸ፣ ኣውራጃ ኣኮሎግዛይ ዝበለጸ፣ ኣውራጃ ሰራየ ዝሓመቐ፣ ኣውራጃ ሰንሒት ዝበለጸ፣ ኣውራጃ ሰሜናዊ ቀይሕ ባሕሪ ኸዓ እቲ ዝደኸመ ኢልካ ኣብ መጀመርያ ኣብቲ ካምፕ ከለዉ እዮም ደልምስዎም፣ እዚ መራፍእ ዝወግእዎም። በዓል መን እዮም? እዞም ደንበ ዕንክሊል ዝበሃሉ፣ እዞም ግዳም ሓደር። ዝኾነ ሰብ ዶክተር እንድሕር ኢልዎሲ፣ ገለገለ ሰብ ድኽም ዝበለ ሓንጎል እንተኾይኑ፣ "እዋእ፣ እዚ እኳ ዶክተር እዩ።" ናይ ምንታይ ዶክተር እዩ ግን? ፍለጦ ቅድም። ዋላ ዶክተር እንተኾነ፣ በሊሕ ኮነ፣ ንርእሱ እዩ። ሰብ እየ ግን ኣነ ክብል ኣለኒ ሰብ። ሽም ዶክተር ስለ ዝበለኒ ስቕ ኢለ ኣይኮንኩን ኣነ ንዕኡ ከኽብሮ ክሰግደሉ፣ ኣነ ትግራዋይ ኣይኮንኩን። ጀነራል፣ ጀነራል ይኹን። ጀነራል እኮ በይንኻ ካብ ሜዳ እኮ ይግዛእን እዩ። ክንደይ ብሉፃን ሕሩያን ዝተኸፍልሉ ኢኻ ናቶም መሃየ፣ ናቶም ሓላፍነት ኢኻ ትወሃቦ ዘለኻ እምበር፣ ንበይኑ ተታኾሱ ጀነራል ድምፂ ሰብ የለን። ሕሉፍ ዝመስሎ ሰብ ኣሎ ጀነራል ተሪኡ ከምዚ ክሰግድ። ኣብ ትግራይ እምበር ኣብ ኤርትራ ከምኡ የለን። ኣይኮነን ንፕሬዚደንትና ከማን ኣይሰገድናሉ። ንጀነራላትና ሰጊድና ንፈልጥ ኢና። ክብሪ ከማን ሂብናዮም ዘይንፈልጥ። ምኽንያቱ ተፈጥሮ ከምኡ ናትና እዩ። ነዞም ነዛ ሃገር እዚኣ ከርተት ዝብሉ ንዒቕካ ጸሪፍካስ፣ ነዞም ነዛ ሃገር እዚኣ ዝሸጡ፣ ነዞም መንእሰያት እዚኦም ዝሸየጡ ኸኣ እንታይ ኢኻ ትብሎም? ኣነ ዶክተር እየ ዶ? ኣነ ጀነራል ዶ? እሞ ሎማዓንቲ ቢቢሲ ትግራይ እንታይ ጉሮ? እሞ ሎማዓንቲ እዚ ከመይ ኢኻ ነርካ? ብሳይንስ ፖለቲካ እያ ተመሪቐ ብለካ። ቆቢዕ እኮ እዩ። ባዶ እዩ። ተመክሮ ይብሉ። ብዛዕባ ፖለቲካ ይፈልጥ፣ ንኤርትራ ይፈልጣ፣ ርእይዋ ይፈልጥ፣ ከይድዋ ይፈልጥ። ከም በዓል ኤልሳ ጭሩ ንኤርትራ ሓንቲ መዓልቲ ሪኣታ ዘይትፈልጥ ኣብ ኤርትራ ከይደ ነይረ ኢላ ትዛረብ። ሰነድ ኣሎ፣ ከይዳ ከም ዘይትፈልጥ ኣነ ድሓዝኮ ቪድዮ። ሰነድ ኣሎ፣ ኣብ ኣሜሪካ ዝተዛረበቶ። ንኤርትራ ርእያ ኣይፈልጥን ኢላቶ ንሓደ ኣቦ። ታሪኽ ህይወትኪ ንገርና ምስ በላ። ኤልሳ ጭሩም ግን ነስመራ ከይዳስ ንእስያስ ከኣ ረኺባቶ። እዚኦም ነዞም ኣብዚ ዘለዉ ሓደ ሓደ ንሕናይ ንትግራይ ንጋደል ዝብል ኣሎ፣ ሓደ ኣብዚ ጀርመን ሓደ ባምባ ንትግራይ ንኺድ ንጋደል እዩ። ንትግራይ ናይ ድሮጋ ገንዘብ ስኢኑ ኮይኑ ንትግራይ ከይደ ክጋደል፣ ትግራይ ኣበይ ድያ ትርከብ ኣይፈልጣን እዩ። ሕጂ እዚኦም እንታይ እዮም? እቶም ናይ ድሮጋ፣ ናይ ስድሮኦም ድሮጋ፣ ንሳቶም ድሮጋ ዝለመሱ ሕብረተሰብ እንታይ ምቅላሲ፣ ከምዚ ኣሳትያ ማይ መስሎ ጨርባሕ ጨርባሕ ዝመስሎም ኣሎ። ነዚኦም ሕጂ እዚኦም መጀመርያ ህይወቶም ሙሉእ ብህዝቢ ኤርትራ ዝሕተቱ እዮም። ክሓቱ መሰል የብሎምን። እዞም ዕንክሊል ዝብለኩም ዘለኹ ኣቦታቶም። ጀነራል ተኸስተ ሃይለ ለካ ጓል ሓጻቢት እግሩ፣ ጓል ሓጻቢት ኩስትምኡ ኣብ ኣዲስ ኣበባ ተዋሂብዎ እቲ ዝኸበረ ሆቴል። ደድልዮም ምስ ወሰዱ ግን ውጻእ ሻሕ በሎም። እንታይ ዳ ክገብርዎ? መራፍኦም ጥራሕ ድወግዎም። እተን መራፍእ ንዐን ከይወሰደ ድመጽእ ሰብ የለን። ኩሎም እዚኦም መራፍእ ወስዱ። ዋላ ኣናፊለሶ ምኹኑ፣ ዋላ ጠበቐ ምኹኑ፣ ዋላ ተራ ይኹን፣ ዋላ ገለ ይኹን፣ ነታ መርፍእ ክወስዳ ኣለዎ። እዚ ስልቲ ናይ ማሕበር ለማኖ ትግራይ፣ ፖለቲካ ናይ ትግራይ እዚ። ካብኡ ሓሊፉ ካልእ ፖለቲካ የለን ኣብ ትግራይ። ትግራይ እኮ ን120 ሰብ ክልተ ብረት እኮ እያ ትህብ ንተቃወምቲ። ትግራዋይ ማዕኮሩ ዘይኣምን እኮ እዩ። ተቃወምቲ ዕጢቑስ፣ ከምዚ ክገብር እንታይ መዓንቱ? ንኤርትራውያን ሲ 120 ብረት ክትቦ ኣብ ትግራይ ክተስፍሮ? ብሓንቲ መዓልቲ ንትግራይ ይቆጻጸራ። እንታይ ኢሎም ክብዎ ዝሰምዑ? ከምኡ እዮም ናይ ትግራይ። ሕጂ ኩሉ ተቃዋማይ ኣብ ሱዳን ተቃዋማይ ዲኹም ኣይትፈልጡን፣ ንሱዳን ክኸይድ እየ ዝበለ ተቃዋሚ ከ የለን። ናበይ ደኣ ንኸይድ ለካ? ንትግራይ። ምኽንያቱ ትግራይ እቲ ዝሓሰረ ሕብረተሰብ ዘሎ ገንዘብ ድህብ። ጥራሕ ዝገበርኩም ገይርኩም ሚልዮናት ገንዘብ ንበኩም ጸገም የለን። ካብ ዓዲ ኣምሓራ ኦሮሞ ዝሰረቕናዮም፣ ካብቶም 90,000 ህዝብኹም ዝወሰድናዮ ኣሎ፣ እወ፣ ጥራይ ነዚ ዘሎ መንግስቲ እሎ ኢልና። ነዚ ደኣ ቀሊል ገንዘብ ጥራሕ ሃባ። ገንዘብ ዘይተኣደነ ሚልዮናት ወሲዶም ከ እንታይ ገይሮም? ወላ ሓንቲ። በዓል ድሩዕ ዝኹሉ ሚልዮናት ተቐቢሎም እንታይ ገይሮም? ወላ ሓንቲ። ሕጂ ኩሉ ናበይ ገጽና ኢና ንኸይድ ዘለና ኢሉ ክሓስብ ስለ ዘለዎ ነቲ መንእሰይ እያ። ናበይ ኢኻ? ንትግራይ። ናበይ ኢኻ? ንትግራይ። ኣበይ ኣለኻ? ኣብ ትግራይ። እንታይ ስለ ዘሎ እዩ ትግራይ? ትግራይ ሓይሊ ዘሎ፣ ትግራይ ንርእሱ እዩ ዘይድሕን። ትግራይ ብሓንጎሉ ዘይሓስብ እዩ። 27 ዓመት ንብል፣ 27 ዓመት ብምዕራባውያን ዝመሓደር ዝነበረ ተዝኸውን ነይሩ፣ ሓደ ፖለቲካዊ፣ ሓደ መንግስቲ፣ እቲ ዝነበሮ ስርዓት ወይ እቲ ዝነበሮ ሓይሊ ብሓንቲ መዓልቲ ቁልቁል ኣፉ ይድፋእ እዩ። ትግራዋይ ኣይፈልጥን እዩ። በስካላ፣ ስካላ፣ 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 ስጋዕ ኣዲስ ኣበባ ኣብፂሖ መንግስቲ ኤርትራ። ዕድል ኣይገበረልካ። ብዘይ ስካላ ቁልቁል ኣፉ ድፍእ ኣቢልዎ ንሽረ። እዚኣ እታ ዝኸፍአት ናይ ትግራይ። ነዚ ስዕረት እዚ ድሓስብ ለባም እንተዝኸውን ተጋጊና ኢሉ ክእርሞ ድኽእል ኮሎ። ትግራዋይ ግን ካብቶም ድመሃሩ ኣይተማሃረ። ካብቶም ድሓስቡ ካብ ቀደሙ ኣይሓሰበ። ጥራይ ኣብ ዕንክሊል ዓለም ነብር። ኣጋኣዝያ ንብሎ። ኣጋኣዝያ እንታይ ትርጉሙ? ኣይፈልጥዎን እዮም ተጋሩ። ትግርኛ ዝዛረብ ኣሕዋትና። ኣነ ትግራዋይ እየ ክንዲ ድብለካ፣ ንስኹ እንታይ? ኤርትራዊ እኮ እቲ ትግርኛ ዝዛረብ ሰብ ትግራዋይ እዩ። ምኽንያቱ ካበይ ይመጽእ እቲ ትግርኛ ዝብል ቃል እንታይ ማለት እዩ ትርጉሙ ብግእዝ እንድሕር ፈሊጥካ የለን። መበቆሉ መን እዩ ኣበይ እዩ ኣይፈልጥዎን እዮም ነዚ። ስለዚ ኣብ ዓዲ ዕውራት ኩሉ ግዜ ሓደ ዓይኑ ስለ ዝነግስ ዝኾነ ኤርትራዊ እቲ ዝሓመቐ ተቃዋሚ እየ ድብል ኣብ ትግራይ ጥራይ ባይታ ዝረክብ። ናበይ ኢኻ? ንትግራይ። ናበይ ኢኻ? ንትግራይ። ናበይ ኢኻ? ንትግራይ። ዘይ ስነ ጥበባዊ ስነ ጥበባዊ ንትግራይ፣ ትግራይ፣ ንትግራይ ስነ ጥበባዊ ትኾነሉ ኢኻ። ወላ ኣነ ምኾንኩ ንትግራይ ስነ ጥበባዊ። ስነ ጥበባዊ ትግራይ ኣሎ ድዩ? ኣሎ ዝብለኒ ሰብ ኣነ ማይክ በኹል። ኩለን ተን ደርፍታት ናትና እየን። እቲ ክደርፍ ከሎ ትግራዋይ ስምዕዎ፣ ናትና ምዃኑ እንድሕር ክትፈልጡ ደሊኹም። ኢንተርቪው ክገብር ከሎ ከዓ ስምዕዎ። ትግራዋይ ኮይኑስ ብትግራዋይ ቋንቋ ተዛሪቡ ክደርፍ ሰሚዕኹም ትፈልጡ? የለን። ስለዚ ኣብ ትግራይ ደራፊ የለን። ስነ ጥበባዊ ዝበሃል የለን። መልሓሱ ሰለስተ ግዜ ዝጨንደትካዮ ዝመስል ትግራዋይ ክዛረብ ከሎ፣ እወ፣ ክደርፍ ከሎ ግን ኤርትራዊ ኮይኑ ይደርፍ። ምኽንያቱ እቲ ዜማ ናትና፣ እቲ ግጥሚ ናትና፣ እቲ ላህጃ ኸኣ ናትና። ብናትና ትግርኛ ገይሮም እዮም ዝደግሙ። ምኽንያቱ ኣነ ዓረብ ክደርፍ እኽእል እየ፣ ዓረብ ግን ኣይክእልን እየ። ሸምዲዶማ ጥራይ ንዓ ደርፍዋ። ስለዚ ኣነ ትግራዋይ እየ ዝብል ብናይ ትግራይ ብጀካ ኪሮስ ኣለማዮ ብናይ ትግራይ ዝደርፍ ኣይነበረን። ካልእ ኩሉ እቲ ዜማ፣ ኩሉ እቲ ኩሉ ዲያሌክት ናይ ኤርትራ። ኮፍ ኢላ ኣብታ ናይ ኤርትራ ኣነ ደራፊ የብለካ፣ ኣነ ደራፊ የብለካ። ናትና እዩ ግን። ምኽንያቱ ኢንተርቪው ክገብር ከሎስ ነቲ ደርፊ መጥዓሚ ኣይጥዕምን። ለኸይ፣ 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 ለኸይ ብል ኣይትሰምዑን ኢኻ ኢንተርቪው ክገብር ከሎ። ኣይሰምዕን ኢኻ። ስለዚ ትግራዋይ ብቋንቋ ትግርኛ ኣይዛረብን እዩ። ተተዛሪቡ ኸ ብቋንቋ ትግርኛ ክደርፍ ኣይክእልን እዩ። ስለዚ ንሕና ኩሉ ግዜ እዞም መንእሰያት ወፂና ዘለና ክሕዘነልና ዝግብኦ፣ ክበከየልና ዝግብኦ ንሕና እምበር እቲ ኣብ ውሽጢ ኤሪትራ ዘሎ ኣይኮነን። ኣብ ውሽጢ ኤሪትራ ዘሎ እንተሓመቐት ጓል ተማሂራ ንነብሳ ትኸውን። እንተሓመቐት ዋላ እንተተመሪዓ ከመይ ጌርካ ሓዳር ከም ዝግበር ብሓያል ስነ ኣእምሮኣዊ ኣቃውማ ናይ ሓዳር ህይወታ ትመርሕ ብቕዕቲ ጓል ኣንስተይቲ እያ። እቲ ወዲ ተባዕታይ ከ ብቑዕ ወዲ ተባዕታይ 18 እንተገይሩ ኣብ ኣቦ ኣይጽጋዕን፣ ነብሱ ክኢሉ ድሓድር ኣይጽልሙቶን እዩ መሬት። ተደልዩ ሓረስታይ ይኸውን፣ ተደልዩ ነዳቓይ ይኸውን፣ ተደልዩ ከዓ ደስ ዝበሎ ይኸውን። ምኽንያቱ ብቕዓት ኣሎ። ብቕዓት ዘይብሉ ሕብረተሰብ ኣብዚ ዘሎ ጥራይ። እዚ ኣብዚ ዘሎ ሰብ እንታይ ኣብክዮ፣ እንታይ ሕንቆ እንድሕር ኢልኩም ተበገስ እንተ ኢሎሞ ንዓዱ እንታይ ይኸውን? ጸልማት እዩ። ንሕና ኣብኡ ኮይንና ንሰማማዕ መስለኩም? እቶም ካብዚ ዝኸድና ብሓንቲ መዓልቲ ሸለው ንብል ኣብ ጥራይ ባሕሪ ንጥሕል። የለን ዓቕሚ። ንሳቶም በጺሖሞ ዘለዉ ደረጃ ኣይንፈልጦን ንሕና። ስለ ዘይትፈልጥ እምበር ኤርትራዊ ኣብ ምንታይ ደረጃ ኣሎ እንድሕልና ብቑዕ ዝኾነ መንእሰይ ኣብ ኤርትራ ኣሎ። ብቑዕ ዝኾነ ከም ጸሓይ መንግስቲ ተሎ ኣብ ኤርትራ ጥራይ ዘሎ። ብቑዕ ገና ናይ 20 ዓመት 30 ዓመት ንቕድሚት ዝሓስብ መንግስቲ ኣሎ። ኣብ ዝተሓለፈ ኩሉ ግዜ ተዛሪብናሉ ኢና። ኮቪድ 19 ኣብ ሰማይ ከሎ ዝቐለቦ መንግስቲ ኤርትራ ጥራይ። ኣብ ሰማይ ከሎ ገና ኣብ ዓዱ ከይኣተወ ኣብ ሰማይ ከሎ ዝምንጥል መንግስቲ ኤርትራ ጥራይ። ዓለም ኣይፈልጦን እየን ነዚ። ስለዚ ጸሓይ እዩ መንግስቲ ኤርትራ። ስለዚ ንስኻ ምስ ጸሓይ ክትዛረብ ዓቕሚ ኣለካ። እዞም ኣብዚ ዘለዉ እንታይ ኣይኮነ፣ እንታይ ዳ ኣብ ትግራይ ከይዶም ጥራይ ገንዘብ ምቕባል፣ ኣብ ትግራይ ከይዶም ጥራይ ዘይፈልጡ ፈላጣት ክመስሉ ደልዩ። ዘይ ጀነራላት ጀነራላት ክኾኑ ደልዩ። ጀነራል መስፍን ሓጎስ ኢሎም እዮም ዝጽውዕዎ ተጋሩ። ጀነራል ግን ኣይኮነን። መን ዳሃቦ ጀነራል? ኣበይ ኮይዱ ረኺብዎ? መስፍን ሓጎስ ጀነራል ዝበሃል ማዕረግ የብሉ። ባዕሎም ግን ኣጠሚቖም ኣለዉ። እዚኦም ኩሎም ዝረኣኹሞም ዶክተር ዶ ጀነራል ኣብቲ ናይ ዓዶም ተሪእኹሞም ኩሉ ሓሶት እዩ። ዶክተር ደብረጽዮን እውን፣ ዶክተር ደብረጽዮን ዶክተር መስሎ ሰብ ኣሎ? ኣይኮነን። ኩሉ ፌክ እዩ። ስለዚ ክንድዚ ዩኒቨርሲቲ ኣለና ኣብ ትግራይ፣ ሓሶት እዩ። እቲ ዩኒቨርሲቲ ሰብ የብሉን። ርእሲ ደሎ ዝፈረየ ትረክብ ኢኻ። ሃገር ክሃንጽ ኣይክእል፣ ሃገር ክመርሕ ኣይክእል። ወተሃደር ክንድዚ ኣለና፣ ወተሃደር ብቑዕ ወተሃደር ኣሎ ኣብ ኢትዮጵያ፣ ኣብ ትግራይ የለን። እዛ ዝረኣኹማ ትማሊ እንድያ ሰልፊ ድመጸት፣ እዛ ዝረኣኹማ፣ እዚ እኮ ወተሃደር። ብሰልፊ ዘይሓለፈ ወተሃደር፣ ወተሃደር ኢልኩም ትሓስቡ? እዚኦም ኤሪትራውያን ግን ናበይ እዮም ዝኸዱ እንድሕልኩሞ? ድፉናት እዮም፣ ደናቑር እዮም፣ ዓየሽ እዮም። ብዘይካ ሃገር ምሻጥ፣ ብዘይካ ህዝቢ ምሻጥ ካልእ ስለ ዘይብሎም ንዕኦም ግን ናበይ እዮም ዝኸዱ? ኣብቶም ካብኦም ዝደንቆሩ ሕብረተሰብ ክኸዱ ኣለዎም። ዝደንቆረ ሕብረተሰብ ካብዚኦም መን እዩ? ትግራዋይ። ዝሞተ ሕብረተሰብ ብህይወቱ ከሎ መን እዩ? ትግራዋይ። ብገንዘብ ዝኸፍል ከ ሙሽሙሽ ስለ ዝኾነ፣ ሓይሊ ስለ ዘይብሉ፣ ርእሲ ዘይብሉ መን እዩ? ትግራዋይ። ብገንዘብ ናጽነት ኤርትራ ኣጥፊእኻስ ናጽነት ኣብ ትግራይ ምትካል። ወርሒ ናይ ኤርትራ ኣጥፊእኻስ ወርሒ ኣብ ትግራይ ምትካል ብገንዘብ እዩ ዝሕጂ። ንመን ምጸጎሞ? ገንዘብ ደኣ ዓለም ምሉእ እታ ዝሃብተመት መን እያ? ቢል ጌትስ እኮ ምስ ተቖጻጸራ ንዓለም። ብገንዘብ እንድሕር ምቁጽጻር ዝመጽእ ኮይኑ፣ ከምኡ ግን ኣይኮነን። ስለዚ ኣብ ኩሉ እንድሕር ርኢናዮ ነዞም ኣብዚ ዘለዉ መንእሰያትና ሕጂ እውን ነቲ ዝሓለፈ እንታይ ክንገብር ኣለና ክብል ኣሎ። እንታይ ክንገብር ኣለና? ንዝሓለፈካ ግዜ ኣይትጽብጽቦን ኢኻ። ንዝሞተት ዓባይካ ኣይትዝክራን ኢኻ ኩሉ ግዜ። መንግስተ ሰማይ ዋርሳ ትብላ፣ ነቲ ዝሓለፈ ግዜኻ መንግስተ ሰማይ ዋርሶ ክንብል ኣለና። ሕጂ ኸኣ ንምሃር። እንተሓመቕና ሞያ። ተበገስ ኢሎምኻ ዓድኻ ሞያ ሒዝካ ትከይድ ኣለካ። ነደቓይ ዲኻ? ፍለኛሞ ዲኻ? ፋብሮ ዲኻ? ቶርኔዮ ዲኻ? ሓደ ነገር ክትሕዝ ኣለካ። እቱ ምስ በልካ ኣብ ዓድኻ መሬት ክጽልምተካ የብሉን። እቲ ዓቕሚ ዘይብሉ ወይ ዕድል ዘይብሉ ናይ ትምህርቲ ዕድመ ዘሎ ኸ፣ እንተሓመቐ ገንዘብ ቁሩብ ክእትል፣ ዋላ ክልተ ብዕራይ ደግዝእ ክሕዝ ኣለዎ። እንተሓመቐ መንበሪ ቤቱ ክሰርሕ ኣለዎ ኣብዚ ኮይኑ። ካብዚ ኩሉ ሓዲግ እንድሕር ኮንካስ፣ እንታይ እሞ ክትገብር? ወዲ 40 ዓመት ቢራ ሒዙ ጽርግያ ጽርግያ ሓደ ታኒካ ሒዙ ከይዱ። ነውሪ እኮ እዩ ኣብ ዓድና። ባህልኻ ኣጥፊኻስ ባህልኻ ታኒካ ሒዝካ እንዳሰተኻ ትኸይድ። እዚ እኮ ጽሉል ጥራይ ኣብ ዓድና ዝጥቀመሉ። ኣእምሮ ዘለዎ ሰብ ኣብዚ ከምኡ ኣይገብርን እዩ። ቢራ ሒዘ ኣብ መገዲ ከይደ ኣነ ሰብ እንድሕር ርኢነሲ፣ ኣደይ ተትርእስ እንታይ ምበለት? ፖሊስ ምደወለት፣ ወደይ ተጸሊሉ ሓዙለይ ኢላ። ሰብ ክምሳሕ ግዜ ኣለዎ፣ ክሰቲ እውን ግዜ ኣለዎ። ንምንታይ ኸኣ እንድሕር ኢልካዮ የለ፣ ስራሕ ኣለካ ይብሉ። እንታይ ዳ? በቃ እታ ስርሑ ሳንያ። ሰዓት 6 ቢራ ሒዙ ዝጸንሓካ። ናይ 30 ሳንቲም፣ ናይ 60 ሳንቲም፣ እቲ ዝሓሰረ፣ እቲ ዝሓመቐ ቢራ ሒዙ ዝጸንሓካ። ኣብዚ ደረጃ እዚ ዘሎ መንእሰይ ክትበኽየሉን ክትሓዝነሉን ንግባእካ። ኣብቲ ስፍራ ጀጋኑ ዘሎ መንእሰይ፣ ኣብቲ ትምህርቲ ዘሎ መንእሰይ፣ ኣብቲ ሃገረ ሰላም ዘሎ መንእሰይ፣ ንዕኡ ጎስጒስካ ክተውፅእ፣ ነዚ ኣብዚ ዘሎ ዘይትፈልጥ ግን፣ እዚ ቢዝነስካ ኣብ ትግራይ ከይድካ ድለዮ። ነዞም መንእሰያት ኢኹም በልዎም። ንመን? ነዞም በጋሚንዶ ግዳም ሓደር፣ ኣነ ዶክተር እየ፣ ኣነ ጀነራል እየ፣ ኣነ ጻድቕ እየ ድብልኹም ማለት እዩ። ካብዚኦም ንኤርትራ ዝፈልጣ የለን። ዝፈልጥዋ ነይሮም እንተዝኾኑ፣ ቀደም ንኤርትራ ሸይጦም ምበልዕዋ። ዘይኳዓትዎ ጉድጓድ የለ፣ ዘይፈሓርዎ ጎቦ የለ፣ ዘይፈንቀልዎ እምኒ የለ። ንኤርትራ ግን ኣይፈልጥዋን እዮም። ተቃሊሰ ይበልኹም 30 ዓመት፣ 30 ዓመት ኩሉ ዝተቃለሰ፣ ኩሉ ምስጢር ናይ ሃገር ፈልጥ፣ ኩሉ ኣመራርሓ ናይ ሃገር ፈልጥ ማለት ኣይኮነን። ሓሶት እዩ። ወላ ሚኒስተር ይኹን፣ ወላ ጀነራል ይኹን፣ መንግስቲ ናይቲ ሃገር ናቱ ፓስወርድ ኣለዎ። ፓስወርድ ናይ መንግስቲ ኤርትራ ዝፈልጥ፣ ኣነ 30 ዓመት ተጋዲለ ዝብል ሓሳዊ ሰብ ጥራይ። ኣነ 50 ዓመት ተጋዲለ ሓሳዊ እንተዝኸውን፣ ቀደም ንኤርትራ ሸይጦም ዋጋ ዕዳጋ መልዕዋ። ኣብ ኢትዮጵያ ዝሓሰብዎ ሓሶት ከምቲ ዘየለ። በዓል ጀነራል ተኸስተ ዲኹም ትብልዎም፣ ሃይለ ዶ ገለ ትብልዎም፣ በዓል እዚ በጊዕ ዝረኣኹሞ፣ እቶም ካልኦት ቅድሚኡ ዝነበሩ ጉጅለ G15 ዝበሃል፣ ሓንቲ እታ ሳድ ዝገበርዋ ብኮ በዚ ኣለኹም ሰራዊት ዘይብሉ፣ በዚ ምጹ፣ በዚ ምጹ፣ እታ ቅድሚ ምእሳሮም ዝገበርዋ እታ ብኮ እሳ ጥራይ። ኣብኡ ንላዕሊ ዝገብሩሉ መንግስቲ ኤርትራ የለን። ምኽንያቱ ሓቅኻ ሓቂ እዩ። ሕጂ እንተተዛረቡ፣ እንተተጨነቑ፣ ብመጽሓፍ ንኤርትራ ብናይ ተጋሩ ብስም ናቶም ዕሽነት ዕሱባት ምዃኖም፣ 30 ዓመት ተጋዲልካ እንታይ ኣምጻኻ? 30 ዓመት ተጋዲልካ ኤርትራዊ እንታይ ረኸብካ? ተጋሩ ዝጸሓፍዎ ናይ ኤርትራዊ ካቨር ከኣ ስእሊ ገብርሉ። እዚ እዩ። ኣብዚ ደረጃ እዚ በጺሑ። ኣየኖት እዮም እዞም ረሲኣን ንብሎም፣ ደንበ ዕንክሊል ንብሎም፣ እቶም ዓበይቲ እየ ዝብል ዘለኹ ሕጂ። ደድሕሪ እዚኦም ዝኸይድ መንእሰይ እንተሎ ግን ሓንጎሉ ፈትሽ፣ ግዜኡ ይፈትሽ። ካብ ዕንክሊል ይውጻእ። መንእሰይ ኤርትራ እየ ዝብል ዘለኹ። ድኾነ ሰብ ዕላማታትካ መምጺኻ ኣነጽር፣ ፍለጦ ኸኣ። ኮምፓስካ ፍለጥ፣ ኣበየናይ ደረጃ ኣለኻ። ደረጃ ናትካ ዝነበርካዮ ኣብ ዘይከውን፣ ልዕሊ ንነፍስኻ ንሃገር ክትሓሊ፣ ልዕሊ ንነፍስኻ ንህዝቢ ክትሓሊ፣ ከምቲ ትማሊ ዝበልኮ ምቋም እንታይ ኣለካ ምሽ? ዲክታተር ብለካ እንታይ ማለት እዩ ተልካ ኣለካ ምሽ? ዳዳዳዳዳዳዳዳዳ ካልእ የለን። ስለዚ ፍትሒ ደልየ ንቅድም ንነፍስኻ ፍትሒ ግበረላ። ፍትሒ ኸኣ ነታ ኣዴኻ ኩትሻ መንጢላ ዝሃበት ኣደ ግበረላ፣ ኣቦ ግበረሉ። ለሚኑ ከም ሬሳ ሰብ ድሞቶ ጋር ተኸፊሉ ድእተወኩም ቅድም ዕዳኹም ክፈሉ። ኩላህና ንፋለጥ ኢና። ብኸመይ መጺና፣ ብኸመይ መጺኹም፣ ገለ ኣሕዋትኩም ናይ ኢዶም ናይ እግሮም ነጊፍኩም፣ ገለ ኣዴታትኩም ናይ ኢዶም ናይ እግሮም። ነዚ ዕዳ እዚ ደይከፈልካ ኣብ ፖለቲካ ዓለም ኣትየስ ምስ ጸሓይ ምዝራብ እዩ። ጌጋ እዩ። መን እዮም ዘስሕቱኹም ዘለዉ? እዚኦም ብዛዕባ ኣውራጃን ብዛዕባ ገለ። በዓል ዓንደብርሃን ናይ ሰራየ፣ በዓል እቲ ገለ ናይ እኮሎ ግዛይ፣ በዓል ጀነራል ገለ ዶ፣ በዓል ጠበቕ ናይ ኣግኣዝያን ዶ፣ እቲ ሓደ ናይ ኣስላም ዶ፣ ናይ ሃይማኖት ዶ፣ ናይ ገለ ዶ። ኮምፕሊትሊ እዚኦም ግዳም ሓደር እዮም። ንርእሲኦም ብገንዘብ ንዓኹም ዝሽቅጡልኩም እምበር ንኤሪትራ ኣይፈልጥዋ፣ ንኤሪትራ ኣይሓልዩላ፣ ንኤሪትራ ዘምጹላ ነገር ከኣ የለን። ደቆም እንተሓመቑ የምህሩ እዮም። እንተሓመቑ ደቆም። ንስኹም ከበይ ኣለኹም? ኣብ ትምህርቲ የለኹም። እንታይ ዳ መዋዓልቲ ናቶም። ናይ መን? ናይቶም ዕድሚኦም ወዲኦምስ ብዕድሜኹም ዝጻወቱ። እዚ እቲ ዘሕዝነና ኣነ። መንእሰይ ክበሃል ከሎ እኮ ሓዊ ማለት እዩ። መንእሰይ ሓዊ ክኸውን ኣለዎ ኣተሓሳስቡ። በርቂ ክኸውን ኣለዎ ኣተሓሳስቡ። ኣብ ቋሕ ሰም ክቕይር ኣለዎ። ደድሕሪ ሬሳኣን፣ ደድሕሪ 60 ዓመት ዝኸዱ ስእልካ ትጓሓፍ። ደድሕሪ ዝሞቱ ዝጨነዉ ጽርግያ ትኸይድ። ኣብ በልጅም ተጓሓፉ፣ ኣብ ኖርወይ ተጓሓፉ፣ ኣብ ሽወደን ተጓሓፉ፣ ኣብ ጀርመን ተጓሓፉ። ኩሎም ናብራ ከለዎም ድዩ? የብሎም ናብራ። ካበይ ትመጽእ ናብራ? ምስዚኦም ትሓድር ሰበይቲ እንታይ ዝኾነ ሰበይቲ እያ? ኩለን እተን መራፍእ ናይ ትግራይ ከዓ ወሲዶመን እዮም። ካብዚኦም ናይ ትግራይ መራፍእ ደይወሰደ የለን። ስለዚ እዚ ኩሉ እዚ ናበይ ኢኻ ትኸይድ ዘለኻ መንእሰይ? ኣብዚ ዘለኻ ብዛዕባ ኣብ ኤርትራ ዘሎ ምስኡ ክትወዳደር ዓቕምን ክእለትን የብልካን። ግን ቁሩብ ክንወዳደር እንተኾይና ነቲ ዝሓለፈ ግዜ ከይንጽብጽቦ፣ ነቲ ዝሓለፈ ግዜ መንግስተ ሰማይ ዋርሶ ኢልና ሓድሽ ህይወት ንጀምር። ኣውራጃ ምዝራብ ኣየድልየናን። ኣውራጃ ኣብ ኤርትራ እንተትህሉ ኣብቲ በልሒ ዓዲ ምረኣኻዮ ኣይትረኽቦን ኢኻ። ግን ሃይማኖት ኣብ ኤርትራ ክልተ ኣሎ ሃይማኖት፣ ኣብኡ ምስ ተረኣኻዮ የለን ኣብኡ። ኣብዚ ኸኣ እሞ ሃይማኖት ዘይብሎም ነንክሬደ ድዮ ኣምላኽ ኣይኣምንን፣ ኣምላኽ የለን፣ መን እዩ ኣምላኽ ኣምጺኻ ርእየኒ ዝብሉኻ ዓዲ ኢኻ ዘለኻ። ኣብዚ ብዛዕባ ሃይማኖት ትጉስጉስ፣ ብዛዕባ ዝተጸለላ ኣንስቲ ደድሕሪአን ትጎዩ፣ ብዛዕባ ዝተጸለላ ኣዋልድ ደድሕሪአን ትጎዩ። ኖ፣ መንእሰይ ናበይ ትኸይድ ኣለኻ? ኣንፈትካ ጠፊእካ ኣሎ፣ ኣንፈትካ ኣመሓይሽ። ፌስቡክ ኣብ ትርፊ ግዜኻ ተጠቐሙሉ። ቲክቶክ ዲኹም ትብልዎ ኣብ ትርፊ ግዜኹም ተጠቐሙሉ። ጓልኩም ወድኹም እየ ድብል ኣለኹ። ኣብዚ መውዓሊ ግዜ ኣይኮነን። መሕለፊ ግዜ እዚ እንታይ እዩ? መቕተሊ ዕድሜኻ መሕጸሪ እዩ። ክትመሃረሉ ዝግባኣካ ዕድመ መውት ኣሎ። ሎማዓንቲ ኣላ፣ ጽባሕ እኮ ኣላ፣ ትሓልፍ እኮ እያ ዘላ። ድሕሪ ጽባሕ ከኣ ኣላ፣ ኣብ ቲክቶክ ኣለኻ፣ ኣብ ፓልቶክ ኣለኻ። ኖ፣ እዚ ኣይኮነን መምጽኢኻ ኣምጺእካ። ንስኻ መጺኻ ማሕበራዊ ፍትሒ ናትካ ክትቅይር ኢኻ መጺኻ። ማሕበራዊ ፍትሒ ኸ ነታ ዝዓረቐት ኣደ ክትከድን፣ ነቲ ዝዓረቐ ኣቦ ክትቅይር፣ ውላድ ተለካ ውላድካ፣ ቤተሰብ ተለውካ ቤተሰብካ፣ ድሕገዝ ተለካ ሃገርካ። ንልምዓት ኣበርክት። ግቡእኻ ፈጽም፣ ግቡእኻ ግበር። ምኽንያቱ ሰብ ናብ ሰቡ፣ ዝብኢ ኸኣ ናብ ገረቡ እዩ። ኤርትራዊ ኸኣ ብዛዕባ ኤርትራ ሕሰብ። ተጸንበር፣ ተደመር። ኣብ ምንታይ? ኣብቲ ሃገራዊ። ጌጋ ይኹን ቅኑዕ ሃገረ ይብል። ብዛዕባ ሃገር ኣይትሕመን። ንኤርትራ ዝሓሚ ሰብ ኤርትራዊ የለን። እቶም ዝሞሽሞሹ ዓጋመ ከማን ንዓጋመ ዝሓሚ ትግራዋይ ኣይትረክብን ኢኻ። እቶም ዝገዝእዎም ነዚኦም ብገንዘብ ገለመለ እቶም ድሞሽሞሽ እንድዮም። ብዛዕባ ዓጋመ ስውኣት ኣይነግሩ፣ ስውኣት ኣበይ ከም ዘሎ ይፈልጡ፣ ደቂ ሰማእታት እንታይ ከም ዘሎ ኣይፈልጡ። ንዖም ከማን ህዝቢ ትግራይ ደይሓምዮም ከይመስለኩም ኣይዛረበሉን እዩ ግን። ካብኦም ካብ ኣምሓሩ ስሶም ሕሸና ብለካ፣ ካብ ኦሮሞ ስሶም ሕሸና። እዚኦም ድብሉ። እዞም ኣብዚ ዘለኹም ግን ናበይ ገጽና ኢና ንኸይድ ዘለና እንድሕር ኢልካ፣ መጀመርያ ስደትካ ብግቡእ ተጠቐመሉ። ስደት መምህር እዩ፣ ተምሃረሉ። ስደት ግን ኣብ ፓልቶክ ኣይትዓንድረሉ፣ ኣብ ፌስቡክ ግዜኻ ኣይትሕልፈሉ። ተምሃር፣ ስራሕ፣ ንቕድሚት ጉየ። ዝሓለፈካ ግዜ ግደፎ፣ መንግስተ ሰማይ ዋርሶ ብሎ። ካብ ሕጂ ጀምር። ጽባሕ ዶ ንዓመታ ዶ ገለ፣ ኖ፣ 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 ሕማቕ ሰብ ጥራይ እዩ። ዕዉት ሰብ ካብ ሎማዓንቲ እዩ ዝብገስ። ስለዚ እዞም በጋሚንዶ ኩሎም ዝረኣኹሞም ናበይ ኢኻ በሎ ንትግራይ፣ ናበይ ኢኻ ንትግራይ፣ እንታይ ክትገብር በሎ ሕጂ። ጽቡቓት ኣዋልድ ኣለዋ፣ ክትፎ ኣሎ፣ ገንዘብ ከኣ ዝኸፍሉ ንሳቶም እዮም። እተን ኣዋልድ ከኣ ከም ዝብሎም እሰን ጥራይ እዮም ዝገብሩ። ንሱዳን ኣይከዱ፣ ንኬንያ ኣይከዱ፣ ንጅቡቲ ይከዱ፣ ዋላ ንየመን ኣይከዱን እዮም። ምኽንያቱ እዚአን ጽቡቓት ኣዋልድ፣ ሕሱራት ኣዋልድ፣ እዘን መራፍእ ዘለወን ኣይረኽብወን እዮም። ብናጻ ኢኻ ትዕደል። ሓንቲ ትግራዋይቲ እንተኸፊልካ ሰለስተ ብናጻ ኣብኡ ካብ ትግራይ። ንዚ ጥራይ ዝረኣዮም፣ ናብኡ ናበይ ኢኻ ተልክያ ንትግራይ። ስነ ጥበባዊ ናበይ ኢኻ ተልክያ ንትግራይ። ናበይ ኢኻ ተልክያ ሓደ ስእሊ ንትግራይ። እንታይ ክገብሩ እዮም ትግራይ? ክትፎ ኣዋልድ ክበልዑ። እተን ኣዋልድ ከ? ስጋ ኺረስ ኢልኩም መሓሉ፣ ስጋ ዶክተር ረዘነ ኢልኩም መሓሉ፣ ስጋ ገለ ኢልኩም መሓሉ፣ ኺዱ መሓሉ ርኸብዎም ኣብኡ። ምኽንያቱ እሳ እያ ደላ፣ እታ ኣብ ትግራይ ደላ። ስለዚ ነዚ ዘይትፈልጡ መንእሰያት ደድሕሪ እዚኦም ኣይትጉየዩ። ንሕና ኣውራጃ የድልየና፣ ሃይማኖት የድልየና፣ ጽፉፍ ሃይማኖት ኣለና፣ ጽፉፍ ሃገር ኣለና፣ ሃገራዊ መንነት ኣለና፣ ጽፉፍ ታሪኽ ኣለና፣ ጽፉፍ ዝኾነ ባህሊ ኸኣ ኣለና። ጌጋ ይኹን ቅኑዕ ምስ ህዝብናን ምስ ሃገርናን ኮይንና ኤርትራዊ እየ ጥራሕ በል ኣብ ደለኻ ኣለኻ። ዘይኤርትራዊ ጓሓፉ። ዘይናትካ ኣይናትካን። ትግራዋይ ፈትወካ ገለመለ፣ ትግራዋይ ፈትኒ ኢልካ ትስዕስዕ ኣብኣ ትረኽባ። ኣብ መጨረሻ ተመን ኣጻዊትኒ እሞ ኢልካ ምስ ተመን ተጻወት እሞ ሽዑ እንታይ ከም ዝገብረካ ረኣዮ። ክላ እዚ ደኣ ትም ኢለ ኣይናኸስኒ ኢልካ ፈኾኾት ዝበሃል ኣሎ፣ ስቕ ኢልካ ርገጾ እሞ ደሓር ንኸሶ፣ ኣብቲ ርእሱ ተንክፎ። ኣብ መጨረሻ ትግራዋይ ከምኡ ማለት እዩ። ትም ተበለ ስጋዕ ድደልዎ ጥራይ። ድልው ምስ በሎ ግን በዛ ገደል ኣጽዲፍካ ኸይድ። ተመክሮ 30 ዓመት ደዕበናዮም ጓሶትና መስክር፣ ሸቃሎና መስክሩ፣ ሓረስቶት ርባዕና መስክሩ፣ ነቦታትና ቀቲሎም እዮም ሓዘቢቶም ከይዶም። ስለዚ እዝን ወዲ ከምዝን ካብ ትግራይ እንድሕር ዘይትፈልጥ ኮንካ፣ እዚ ኩሉ 90,000 ህዝብኻ እተሰጎ መን ይሰጒግዎ? ኣምሓራ ዝሰጎጎ መስለካ? ኦሮሞ ዝሰጎጎ መስለካ? ትግራዋይ። ስለዚ ኩላህና ጌጋ ይኹን ቅኑዕ ሃገረይ ንበል መቕድም፣ ድሕሪኡ ነዚኦም ኩዕሶ ብድኸዱ ክትፎ ወዲ ክትፎ ዝበልዑ ብደቀሶም ድመሽመሹ። ስለዚ ንዕኦም ገዲፍና ዝሓለፈ ግዜ ከይጸብጸብና ዝተረፈ ግዜና ግን ኣብ ሞያናን ኣብ ትምህርትናን ንጉየ። እቲ ዝኸፍአ ጸገም ዘለና ንሕና ኢና እምበር ኣብ ዓዲ ዘሎ ጸገም ከም ዘየለ ክሕብረኩም ስለ ዝደለኹ እየ። ኣብ ዓዲ ጸገም ዘሎ ኤርትራዊ የለን። እመኑ ክሓዱ። ኣብ ኤርትራ ዝተጸገመ መንእሰይ የለን። ሃገራዊ ኣገልግሎት ዋላ እንተሃለወ ዕጉብ እዩ። እናሰሓቐ ሓድር። ኣብዚ ኸኣ እንዳበኸየ ሓድር። እተን ኣብታ መንደቕ ከይድኩም ተውፅወን እንድሕር ጠጠው ኢለንስ እንታይ ትገብሩ? የለን፣ ሞት እዩ። ስለዚ ከምኡ ግን ኣይኮነን ትውደሉ። ስለዚ ናይ ሎሚ ምሸት ካልኣይ ክፋል ኣብዚ ክዛዝም እየ። ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ለባማት ግን ንኹን፣ ለብሙ። ኣብ ዕንክሊል ምስዞም ዝሞቱ ኣኽላባት ኮለል ኣይትበሉ። ንሳቶም ብዛዕባ ክትፎ ናይ ኣዋልድ ክበልዑ ተዘይኮይኖም፣ ገንዘብ ክኽፈሉ ተዘይኮይኖም እምበር ክቃወሙ እንተዝኾኑ ሱዳን ምረኸብኩሞም፣ የመን ምረኸብኩሞም። ምቅዋም ዝበሃል ግን የለን። ስለዚ ከምኡ ከይመስለኩም ልቢ ግበሩ ክብለኩም እደሊ። የቐንየለይ። ከምቲ ወትሩ ንብሎ ክብርን ሞጎስን ነቶም ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና ኹን ስንኩላትና ምናስ ሰማእታትና እዮም። ንዕኦም ከዓ ክብሪ ሞሳን ሓበንን ዝሰማዕ እዮም። ወትሩ ዓወት ንሓፋሽ፣ ዓወተ እግሪ ሒብ ገቢል ኤሪትርያ።